ወንጌል ዮሐንስ ምዕራፍ 1 ቃል ብመጀመርታ ነበረ እቲ ቃል ድማ አብ አምላኽ ነበረ እቲ ቓልውን አምላኽ ነበረ እዚ ብመጀመርታ አብ አምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ህይወት አብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን አብ ጸልማት የብርህ ጸልማት ግና ኣይሓዞን ዮሐንስ ስሙ ሰብኣይ ካብ ኣምላኽ ተልኤኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ንነፍሲ ወከፍ ዘይብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም እውን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ኸዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ንዚኣምኑ ግና ውሉድ ኣምላኽ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቓል ስጋ ኾነ ጸጋን ሓቅን መሊእዎ ኸዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ እምበኣር ከንሕና ኩላህና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቕፉ ኣብኡ ዘሎ ሓደ ወዲ ንሱ ኣግሃዶ ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ምስክር ዮሐንስ እዚ እዩ ንሱውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን ሽዑ ንሳቶም መን ደኣ ኢኻ ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ ንሱ ኸዓ ኣነስ ከምቲ ነቢዩ እስያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢዩ ካብ ዘይኮንካስ ንምንታይ ደኣ ተጠምቕ ኣለኻ ኢሎም ሓተትዎ ዮሐንስ ድማ ኣነ ብማይ እጥምቕ ኣለኹ ግና ኸንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ ኣነ ስራኻ ሰኣኑ ንምፍታሕ እኳ ዘይበቅዕ እየ ኢሉ መለሰ እዚ ኣብቲ ዮሐንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ንጽባሒቲ ዮሐንስ ንየሱስ ናብኡ ክመጽእ ከሎ ረኣዮ እሞ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ድሕረ ይመጽእ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥማቕኩ መጻእኩ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ እቲ ብማይ ክጥመቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘይጥምቕ ኢሉ ንእምበር ኣነስ ኣይፈለጥክዎን ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ ንጽባሒቱ ድማ ዮሐንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ ንየሱስ ክሓልፍ ከሎ ረኣዮ እሞ እንሆ ገንሸል ኣምላኽ በለ እቶም ክልተ ደቀ መዛሙርቱ ኸዓ እዚ ክብል ከሎ ሰሚዖም ንየሱስ ሰዓብዎ የሱስ ከዓ ግልጽ ኢሉ ክስዕብዎ ከለዉ ረኣየ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉሙ መምህር ኣበይ ሰፊርካ ኣለኻ በልዎ ንሱ ንዑ ረኣዩ በሎም መጺኦም ኣበይ ከም ዝሰፈረ ረኣዩ ሽዑ መዓልቲ እውን ምስኡ ዋዓሉ ኣስታት 10 ሰዓት ኣቢላ ኸዓ ነበረት ካብቶም ንዮሐንስ ሰሚዖም ንየሱስ ሰዓብዎ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ ንሱ ቅድም ንሓዊ ስምዖን ረኸቦ እሞ ንመሲሕ ክርስቶስ ዝትርጉሙ ረኺብናዮ በሎ ናብ የሱስ እውን ኣምጽኦ የሱስ ከዓ ጠሚትዎ ንስኻ ስምዖን ወድዮና ኢኻ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ በሎ ንጽባሒቱ የሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ ፊልጶስ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ
ናትናኤል ድማ ካም ናዝሬት ገለሰናይ ክመጽእዶ ይከኣል እዩ በሎ። ፊልጶስ እውን ንዓርአ በሎ። የሱስ ናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጐርሒ ዘይብሉ ቅኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። የሱስ ከዓ ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ። ናትናኤል ድማ ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ በሎ። ምዕራፍ 2 ኣብታ ሳልሴይቲ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። ኣደ የሱስ እውን ኣብኡ ነበረት። የሱስ ምስ ደቀ መዛሙርቱ ድማ ኣብቲ መርዓ ተዓደመ። ወይኒ ምስ ተወድአ ኣደ የሱስ ወይኒ እምበር የብሎምን በለቶ። የሱስ ድማ ኣቲ ሰበይቲ ምሳኺ ኸ እንታይ ኣሉኒ? ግዜ ገና ኣይበጽሐን በላ። ኣዲኡ ኸኣ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ኸም ስርዓት ምጽራይ ኣይሁድ 6 ኣጋነ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ 3 ዝንግሪር ዘግብእ እዩ። የሱስ ነዚ ኣጋንእ ማይ ምልእዎ በሎም፣ ኣፍ ንኣፍ ከዓ ምልእዎ። ሽዑ ሕጂ ቕድሕዎ እሞ ነቦዳስ ውሰዱሉ በሎም፣ ንሳቶም ከዓ ወሰዱ። እቲ ኣቦዳስ ግና ነቲ ንወይኒ እተለወጠ ማይ ምስ ጣዓሞ ካበይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦዳስ ነቲ መርዓዊ ጸዊዑ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ኸኣ እቲ ሕምቕ ዝበለ ድኣ የቕርብ፣ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ በሎ። የሱስ ነዚ መጀመርያ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ። ደቀ መዛሙርቱ እውን ብኡ ኣመኑ። ድሕርዚ ንሱ ምስ ኣዲኡ ናሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡውን ሒደት መሓልቲ ጸንሐ። ፋሲካ ኣይሁድ ከዓ ቐሪቡ ነበረ። የሱስ እውን ናብ ኢየሩሳሌም ደየበ። ኣብ ቤተ መቕደስ ከዓ ኣብ ዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦምን ረኸበ። ካብ ገመድ መግረፊ ገይሩ ከዓ ምስተን ኣባጊዕን ኣብ ዑርን ንዅሎም ካብ ቤተ መቕደስ ኣውፅኦም። ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቃዎም ከዓ ደንከለ። ነቶም ሸየጢ ኣራግብ ድማ እዚ ካብ ዝኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም። ደቀ መዛሙርቱ ኸኣ ቅንኣት ቤትካ ብልዓኒ ጽሑፍ ከም ዘሎ ዘከሩ። ሽዑ ኣይሁድ እዚ እትገብር ካብ ኮንካስ እንታይ ትእምርቱ ኸኸተርእየና ኢኻ ኢሎም መለሱሉ። የሱስ ድማ ነዛ ቤተ መቕደስ እዚኣ ኣፍርስዋ፣ ኣነ ኸኣ ብ3 መዓልቲ ከልዕላ እየ ኢሉ መለሰሎም። እቶም ኣይሁድ ከዓ እዛ ቤተ መቕደስ እዚኣ ብ46 ዓመት እያ እተሃንጸት፣ ንስኻ ዶ ብ3 መዓልቲ ከተልዕላ ኢኻ በልዎ። ንሱ ግና ዛዕባ መቕደስ ስጋኣዊ እዩ ተዛረበ። ስለዚ ኸኣ ካብ ምዉታት ምስ ተንስአ ደቀ መዛሙርቱ እዚ ኸም ዝበለ ዘከሩ፣ በቲ ጽሑፍን በቲ የሱስ ዝበሎ ቓልን ድማ ኣመኑ። ነቲ የሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ። የሱስ ግና ኣብ ሰብ ዘሎ በዓሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድለዮን። ንዅሎም ይፈልጦም ነበረ እሞ ኣይኣመኖምን። ምዕራፍ 3 ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቃ ኣይሁድ ነበረ። ንሱ ብለይቲ ናብ የሱስ መጺኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻእካ ንፈልጥ ኣሎና በሎ። የሱስ ድማ ካብ ላዕሊ እንተ ዘይተወልደ ንመንግስቲ ኣምላኽ ክርእያ ዝኽእል ከም ዘየልቦ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ንሰብ ከምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ይከኣሎ ዶ እዩ በሎ። የሱስ መለሰ፣ ብሓቂ እብለካ ኣለኹ ካብ ማይን መንፈስን እንተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ።
ካብ ላዕሊ ክትውለድ ብግዲ እዩ ስለ ዝበልኩ ኸ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃዩ ኸዓ ትሰምዕ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ኻብ መንፈስ ዝተወልደ ዘበለ ድማ ኸምኡ እዩ። ኒቆዲሞስ ከዓ እዚ ደኣ ኸመይ ኢሉ ክኸውን ይከኣል ኢሉ መለሰሉ። የሱስ ድማ መሊሱ በሎ፣ ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን። ብሓቂ ብሓቂ እብለካ ኣለኹ፣ እንፈልጦ ንዛረብ፣ ዝርኤናዮ እውን ንምስክር ኣሎና፣ ነቲ ምስክርና ግና ኣይትቐበልዎን ኢኹም። ናይ ምድሪ ነገር ነጊረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩኹም ግዳ ከመይ ጌርኩም ክትኣምኑ? ብጀካ እቲ ኻብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብእኡ ዚኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ ዝንዓለም ኣፍቀራ። ኣምላኽ ንወዱ ዓለም ብእኡ ክድሕን እምበር ንዓለም ክፈርዳስ ኣይለኣኹን። ብእኡ ንዘይኣምን ኣይፍረዶን፣ ነቲ ዘይኣምን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃን ሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸሊ እዩ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽን። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ድሕርዚ የሱስ ምስ ደቀ መዛሙርቱ ናብ ምድሪ ይሁዳ ኸደ። ኣብኡ ኣምሳታቶም ይመላለስን የጥምቕን ነበረ። ዮሐንስ ገና ናብ ቤት ማእሰርቲ ኣይኣተወን ነበረ እሞ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ ዮሐንስ ኣብኡ የጥምቕ ነበረ። ይመጹን ይጥምቖን ከዓ ነበሩ። ሽዑ ኣብ መንጎ ደቀ መዛሙርቲ ዮሐንስን ሓደ ኣይሁዳውን ብዛዕባ መጽራይ ክርክር ተንስአ። ናብ ዮሐንስ መጺኦም፣ መምህር፣ እቲ ኣብ ማዕዶ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ፣ እንሆ ንሱ የጥምቕ ኩሉ ኸዓ ናብኡ ይኸይድ ኣሎ በልዎ። ዮሐንስ ከዓ መሊሱ በለ፣ ሰብ ካብ ሰማይ እንተ ዘይተዋህቦስ ሓንቲ እኳ ክወስድ ኣይክእልን እዩ። ኣነ ቐቅድሚኡ ድኣ ተለኣኽኩ እምበር ክርስቶስ ኣይኮንኩም ከም ዝበልኩ ንስኻትኩም በዓላትኩም ምስክረ ኢኹም። እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ። ደጊም እዚ ሓጐሰይ ተፈጸመ፣ ንሱ ኸዓቢ ኣነ ግና ኽንእስ ይግባእ። እቲ ኻብ ላዕሊ ዝመጽእ ዘሎ ንሱ ልዕሊ ዅሉ እዩ። ካብ ምድሪ ዝኾነ ምድራዊ እዩ፣ ናይ ምድሪ እውን ይዛረብ። እቲ ኻብ ሰማይ ዝመጽእ ዘሎ ግና ንሱ ልዕሊ ዅሉ እዩ። ነታ ምስክሩ ድኣ ዝቕበላ የልቦን እምበር ንሱ ዝረኣዮን ዝሰምዖን እዩ ዝምስክር። እቲ ነታ ምስክሩ እተቐበላ ግና ኣምላኽ ሓቀኛ ምዃኑ ሓተመ። ኣምላኽ መንፈሱ ሰፊሩ ኣይህብን እዩ እሞ ኣምላኽ ዝለኣኾ ንሱ ቓል ኣምላኽ እዩ ዝነግር። ኣቦ ንወዲ የፍቅሮ እዩ እሞ ኩሉ ኣብ ኢዱ ሃቦ። ብወዲ ዝኣምን ናይ ዘለኣለም ህይወት ኣላቶ። እቲ ብወዲ ዘይኣምን ግና ቁጣዓ ኣምላኽ ድኣ ኣብኡ ይነብር እምበር ንህይወት ኣይክርእያን እዩ። ምዕራፍ 4 ጐይታ ኸዓ እቶም ፈሪሳውያንሲ የሱስ ካብ ናይ ዮሐንስ ዝበዝሑ ደቀ መዛሙርቱ ኸም ዝገበረን ዘጥመቐን ምስማዖም ምስ ፈለጠ ግና ኸደቀ መዛሙርቱ ድኣ እምበር የሱስ ባዕሉስ ኣያጥመቐን። ምድሪ ይሁዳ ሓዲጉ ናብ ገሊላ ተመልሰ፣ ብሰማርያ ንምሕላፍ ከዓ ናይ ግዲ ኾን። ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትብሃል ከተማ ሰማርያ መጸ። ኣብኡ ኸዓ ዔላ ያዕቆብ ኣሎ። የሱስ ከዓ ብምኻድ መገዲ ደኺሙ ኣብ ጥቓ እቲ ዔላ ተቐመጠ። እቲ ግዜኡ 6 ሰዓት ኣቢሉ ነበረ። ካብ ሰማርያ ኸዓ ሰበይቲ ማይ ክትቀድሕ መጸት። የሱስ ድማ ማይ ኮታ ኣስቲ ንበላ፣ ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሳምራውያን ኣይተሓባብሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ክነስኻስ ካባይ ሳምራዊት ሰበይቲ ድኣ ከመይ ኢልካ ማይ ክትሰቲ ትልምን ኣሎኻ በለቶ። የሱስ ድማ ህያብ ኣምላኽን እቲ ኣስቲ ንዝብለክ ዘሎ መን ምዃኑን እንተ ትፈልጥስ
ንስኽ ግዳም ለመንኪዮ ነርኪ ንሱ ኸኣ ማይ ህይወት መሃበክ ነይሩ ኢሉ መለሰላ። እታ ሰበይቲ ድማ ጎይታይ መቕድሒ የብልካን፣ እዚ ዒላ ኸኣ ዓሚቕ እዩ፣ እቲ ማይ ህይወት ድኣ ኻበይ ትረኽቦ። ንስኻ ዶ ኻብቲ ነዚ ዒላ እዚ ዝሃበና ንሱውን ምስ ደቁን ማሉን ካብኡ ሰተይ ኣቦና ያዕቆብ ተዓቢ ኢኻ በለቶ። የሱስ ድማ ካብዚ ማይ እዚ ሰቲ ዘበለ መሊሱ ክጸሚ እዩ፣ እቲ ኻብቲ ኣነ ዝህቦ ማይ ሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ ኢሉ መለሰላ። እታ ሰበይቲ ኸኣ ጐይታይ ከይጸምእ እሞ ክቐድሕ ድማ ናብዚ ኸይወርድሲ ካብቲ ማይ እቲ ሃበኒ በለቶ። የሱስ ከዓ ኪዲ ሰብኣይ ክጸዊዕኪ ናብዚ ንዕ በላ። እታ ሰበይቲ መሊሳ ሰብኣይ የብለይን በለቶ። የሱስ ከዓ ሰብኣይ የብለይን ብምባል ክስ ቅኑዕ ተዛረብኪ፣ ሓሙሽተ ሰብኣይ ነይሮም ኺ እዮም እሞ እዚ ሕጂ ምሳኺ ዘለውን ኣይ ሰብኣይክን እዩ፣ እዚስ ሓቂ ተዛሪብኪ በላ። እታ ሰበይቲ በለቶ ጐይታይ ንስኻ ነቢይ ምዃንካ እርኢ ኣለኹ፣ ኣቦታትና ኣብ ዝኸረን እዚ ሰገዱ፣ ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ። የሱስ በላ ኣቲ ሰበይቲ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ኸም እትመጽእ እመንኒ፣ ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና እንሰግድ፣ ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም፣ ኣቦ ኸምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ፣ ንሱ ምስ መጸ ኸኣ ኵሉ ኺነግረና እዩ በለቶ። የሱስ ከዓ ኣነ ዝዛረበኪ ዘለኹ ንሱ እየ በላ። ሽዑ እቶም ደቀ መዛሙርቱ መጹ፣ ምስ ሰበይቲ ብምዝርራቡ እውን ተገረሙ። ግና ኸሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን። እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት፣ ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑርኣዩ እንድዒ ክርስቶስ ኮን ይኸውን በለቶም። ካብ ከተማ ወፂኦም ናብኡ መጹ። ኣብ መንጎ እዚ እቶም ደቀ መዛሙርቱ መምህር ብላዕ ኢሎም ለመንዎ። ንሱ ኸኣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዕ ኣሎኒ በሎም። እቶም ደቀ መዛሙርቱ ንሓድሕዶም ሰብ ድኾን ገለ ዝብላዕ ኣምጺኡሉ ኾይኑ ተባህሃሉ። የሱስ በሎም ብልዐይሲ ፍቓድ እቲ ዝለኣኸ ንኽገብር ዕዮቆ እውን ክፍጽም እዩ። ንስኻትኩም ዶ ቀውዖ ክሳዕ ዝመጽእ ኣርባዕተ ወርሒ ኣሎ ትብሎ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕድዎ ትረኣዩ እብለኩም ኣለኹ። ሓደ ከም ዝዘርእ ሓደ ኻልእ ከዓ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕለቱ ይቕበል። እቲ ዘራእን እቲ ዓጻድን ብሓንሳዕ ምእንቲ ክሕጐሱ ኸኣ ንዘለኣለም ህይወት ፍረ ይእክብ። ኣነ ንኣኻትኩም ኣብዚ ጻዕርኩምሉ ክትዓጽዱ ለኣኽኩኹም፣ ካልኦት ጻዕሩሉ፣ ንስኻትኩም ኣብቲ ጻዕሮም ኣተኹም። ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስክረቶ ቓል ካብታ ኸተማ እቲኣ ብዙሓት ሳምራውያን ብእኡ ኣመኑ። እቶም ሳምራውያን ናብኡ መጺኦም ምሳታቶም ክቕመጥ ለመንዎ፣ ኣብኡ ኸኣ ክልተ መዓልቲ ዋዓለ። ኣዝዮም ዝበዝሑ ድማ ስለ ቓሉ ኣመንዎ። ነታ ሰበይቲ እውን ደጊምሲ በዕላህና ድኣ ንሱ ብሓቂ ክርስቶስ መድሓነ ዓለም ምዃኑ ሰሚዕናን ፈሊጥናን እምበር ኣይ ብዘረባ ኽንኢና እንኣምን ዘሎና ይብልዋ ነበሩ። ነቢዩ ኣብ ዓዱ ኸም ዘይከብር የሱስ ባዕሉ መስኪሩ ነበረ እሞ ድሕሪ እተን ክልተ መዓልቲ ኻብኡ ወፂኡ ናብ ገሊላ ኸደ። ናብ ገሊላ ምስ መጸ እቶም ሰብ ገሊላ በዕላቶም ከዓ ናብ በዓል መጺኦም ነበሩ እሞ በቲ በዓል ኣብ ኢየሩሳሌም ዝገበሮ ስለ ዝረኣዩ ተቐበልዎ። የሱስ ድማ ናብታ ንማይ ናብ ወይኒ ዝለወጠላ ናብ ቃና ናይ ገሊላ መጸ። ኣብ ቅፍርናሆም ከዓ ወዱ ዝሓመሙ ሓደ ኣገልጋል ንጉስ ነበረ። ንሱ የሱስ ካብ ይሁዳ ናብ ገሊላ ኸም ዝመጸ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ነበረ እሞ ወሪዱ ኸሕውየሉ ንየሱስ ለመኖ። ሽዑ የሱስ ትእምርትን ተኣምራትን እንተ ዘይርእኹም ኣይተኣምኑን ኢኹም በሎ። እቲ ኣገልጋል ንጉስ ከዓ ጐይታይ ወደይ ከይሞተ ውረድ በሎ። የሱስ ድማ ኪድ
ወድኻ ሓዊልካ በሎ። እቲ ሰብኣይ ከዓ በታ የሱስ ዝተዛረበ ቓል ኣሚኑ ኸደ። ክወርድ ከሎ ባሮቱ ተቐበልዎ እሞ ወድኻ ሓውዩ ኢሎም ኣበሰርዎ። ንሱ ከዓ እታ ዝሓወየላ ሰዓት ሓተቶም። ንሳቶም ድማ ትማልብ ሰብዒት ሰዓት ኣስኡ ሓዲጋቶ በልዎ። ሽዑ ኣቦኡ በታ የሱስ ወድኻ ሓውዩ ዝበሎ ሰዓት ምዃና ፈለጠ። ንሱ ከዓ ምስ ኩሉ ስድራ ቤቱ ኣመነ። የሱስ ካብ ይሁዳ ናብ ገሊላ ምስ መጸ ዝገበሮ ተኣምራት እዚ ካልኣዩ እዩ። ምዕራፍ 5 ድሕሪዚ ድማ በዓል ኣይሁድ ኮነ። የሱስ እውን ናብ ኢየሩሳሌም ደየበ። ኣብ ኢየሩሳሌም ኣብ ጥቓ ደጊ ኣባጊዕ ከዓ ብእብራይስጢ ቤት ሄሳይዳ ዝበሃል 5 ገበላ እተገብሮ ቐላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት ዕውራትን ሓንካሳትን ድኑሳትን ይድቅሱ ነበሩ። እና ሓንሳእ ሓደ መልኣኽ ናብታ ቐላይ ወሪዱ ነቲ ማይ ኣንቀሳቕሶ ነበረ እሞ እቲ ቅድም ወሪዱ ኣብቲ እተቀሳቐሰ ማይ ዝኣተወ ካብ ዘለዎ ሕማም ዝበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከዓ ኣብኣ ነበረ። የሱስ ድማ ነዚ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ። እቲ ሕሙም ከዓ ጐይታይ፣ እቲ ማይ ምስ ተንቀሳቐሰ ናብቲ ቐላይ ዘውርድኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ። የሱስ ከዓ ተንስእ፣ ዓራትካ ኣልዕል እሞ ኺድ በሎ። እቲ ሰብኣይ ብእቡኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት እያ እሞ ዓራትካ ክትፀውር ኣይትፈቕደልካን በልዎ። ንሱ ግና እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ ኢሉ መለሰሎም። ንሳቶም እቲ ዓራትካ ኣልዕል እሞ ኪድ ዝበለካ ሰብኣይ ከ እንታዋይ እዩ ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ የሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ድሕርዚ የሱስ ኣብ ቤተ መቕደስ ረኸቡ እሞ እንዋ ሓዊኻ ካብዚ ዝገድድ ከየረኽበካስ መሊስካ ኣይትበድል በሎ። እቲ ሰብ ኣይከይዱ ንኣይሁድ እቲ ዘሕወየስ የሱስ ምዃኑ ነገሮም። ስለዚ ብሰንበት እዚ ስለ ዝገበረ ኣይሁድ ንየሱስ ይሰግዎ ክቐትልዎ እውን ይደልዩ ነበሩ። የሱስ ግና ኣቦይ ክሳዕ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ምብባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ። የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ ወዲ ሳብኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሉን። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ። ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ። ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሩን ከርእዮ እዩ። ኣቦ ንሙታት ከም ዘተንስኦም ሕያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደልዮም ሕያዋን ይገብሮም እዩ። ኩሉ ሰብ ከምቲ ነቦ ዘይኽብሮ ገይሩ ንወዲ ምእንቲ ኸኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘየኽብሮ ነቲ ዝለኣኸ ኣቦውን ኣይኽብሮን እዩ። እቲ ንቓለይ ዝሰምዖን በቲ ዝለኣኸ ንዝኣምንን ናይ ዘለኣለም ሂይወት ኣላቶ። ንሱ ኻብ ሞት ናብ ሂይወት ተሳገረ እምበር ናብ ፍርዲ ኸም ደይበጽሕ ብሓቂ ብሓቂ እብለኩም ኣለኹ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ፣ ንሳ ኸዓ ሕጂ እያ። እቶም ዝሰምዕዎ ድማ ሕያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። ነቦ ብርእሱ ሂይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ሂይወት ሃቦ። ወዲ ሰብ እዩ እሞ ክፈርድ ስልጣን ሃቦ። ኣብ መቓብር ዘለዎ ኩላቶም ድምፂ ዝሰምዑላ ሰዓት ክትመጽ እያ። ሰናይ ዝገበረ ናብ ትንሳኣ ሂይወት፣ እኩይ ዝገበሩ ኸዓ ናብ ትንሳኣ ፍርዲ ክወፁ እዮም እሞ በዚ ኣይትደነቑ። ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ ኣነ ኸምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቅኑዕ እዩ። ኣነ ብዛዕባ ርእሰይ በዕለይ እንተመስከርኩ ምስክረይ ሓቂ ኣይከውንን እዩ። ንኣይ ዝምስክረለይሲ ካልእ ኣሎ። እቲ ንሱ ብዛዕባይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሐንስ ለኣኽኩም፣ ንሱ ከዓ ንሓቂ መስከረ። እዚ ግና
ንስኻትኩም እንቲ ክድሕኑ እብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን። ንሱ ዝነድድን ዘይብርህን መብራህቲ ነበረ። ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደሊኹም። ግና ኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እዩ እሞ ኣነ ካብ ምስክር ዮሐንስ ዝዓቢ ምስክር ኣሎኒ። እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስክረ። ድምፁ ከቶ ኣይሰማዕኩምን፣ ምስሊ እውን ኣይርእኹምን። በቲ ንሱ ዝለኣኹ ኣይኣመንኩምን እሞ ቃል እውን ኣይሓደረኩምን። ናይ ዘለኣለም ህይወት በትን ፅሑፋት እትረኽቡ እናመሰለኩም ሲ ትምርምርወን ኣለኹም። ንሳተን ከዓ ብዛዕባይ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ኣነ ውዳሰ ሰብ ኣይቅበልን እየ። ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ። ኣነ ብስም ኣቦይ መጻእኩም እሞ ኣይተቐበልኩምንን። ካልእ ብስም ርእሱ እንተ መፀ ንኡ ክትቅበልዎ ኢኹም። ንስኻትኩም ካብ ሓድሕድኩም ክብረት እትቀባበሉ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም። ዝኸሰኩም ሲ ኣሎ። ንሱ ከዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተ ተኣምንዎስ ንሱ ብዛዕባ ይፅሒፉ ኣሎ እሞ ንኣይ ድማ መኣመንኩምን ነርኩም። ነተን ፅሑፋቱ ካብ ዘይተኣምንዎን ግና ከመይ ኢልኩም ደኣ ንቓለይ ክትኣምንዎ? ምዕራፍ 6። ድሕሪዚ የሱስ ናብ ማዕዶ ባሕሪ ገሊላ ንሳ ኸዓ ባሕሪ ጥብርያዶስ ከደ። ብዙሓት ህዝቢ ኸዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ። የሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ። ፋሲጋ እቲ በዓል ኣይሁድ ድማ ቐሪቡ ነበረ። ሽዑ የሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ ንፊልጶስ እዚኣቶም ምእንቲ ክበልዑስ እንጌራ ኻበይ ክንዕድግ ኢና በሎ። እቲ ክገብሮ ዝደልዮስ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ። ፊልጶስ ከዓ ናይ 200 ዲናር እንጌራ እኳ ቆረሪ ሳይበጽሖምን እዩ ኢሉ መለሰሉ። ካብቶም ደቀ መዛሙርቱስ ሓደ ንሱ ኸዓ ኣንድርያስ ሓዊ ስምዖን ጴጥሮስ 5 ጎጎ ስገምን 2 ዓሳን ዘለዎ ቆልዓ ኣብዛ ኣሎ። እዚኣተን ግን ንኽንድዚ ዝኣክል ሰብ እንታይ ይጠቕማ በሎ። የሱስ ከዓ ኣቐምጥዎም በለ። ኣብታ ቦታ እቲኣ ኸዓ ብዙሕ ሳዕሪ ነበረ፣ ሽዑ ተቐመጡ። ቁፅሮም ከዓ ኣስታት 5,000 ሰብኣይ ዘይኣኽሉ ነበሩ። የሱስ ነተን ጎጎታት ኣልዒሉ ኣመስጊኑ ነቶም እተቐመጡ ሃቦም። ካብቲ ዓሳታት ከዓ ከምኡ ከከም ዝደለይዎ መቐሎም። ምስ ጸገቡ ድማ ንደቀ መዛሙርቱ ዝተረፈ ቆረርስ ሓንቲ እኳ ከይትጠፍእ ኣክብዎ በሎም። ስለዚ ኣከብዎ። ተረፍ እቶም ዝበልዑ ካብተን 5 ጎጎ ስገም 12 መሶብ ቆረርስ መልኡ። እቶም ሰብ ከዓ ነቲ የሱስ ዝገበሮ ትእምርቲ ምስ ረኣዩ እዚ ብሓቂ እቲ ናብ ዓለም ክመጽእ ዘሎ ነቢዩ እዩ በሉ። የሱስ ድማ መጺኦም መንዚዖም ከንግስዎ ከም ዝደለዎ ፈሊጡ ከም ብሓድሽ በይኑ ናብ ከረን ኣግለሰ። ምስ መስየ ደቀ መዛሙርቱ ናብ ባሕሪ ወረዱ። ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ። ጸልሚቱ ነበረ። የሱስ እውን ናባታቶም ገና ኣይመጸን ነበረ። እቲ ባሕሪ ግና ብርቱዕ ህቦብላ ስለ ዝነፈሰ ይናወፅ ነበረ። 25 ወይ 30 እስታድዮስ ምስ ከዱ ኸዓ የሱስ ባሕሪ ባሕሪ እናኸደ ናብታ ጃልባ ክቐርብ ከሎ ርእዮም ፈርሁ። ንሱ ግና ኣነ እየ ኣይትፍርሁ በሎም። ሽዑ ናብ ጃልባ ኸእትውዎ ደለዩ። እታ ጃልባ ኸዓ ብኡብኡ ናብቲ ዝኸድዎ ዘለዉ ምድሪ በጽሐት። ንጽባሒቱ እቶም ኣብ ስግር ባሕሪ ደው ኢሎም ዘለዉ ህዝቢ ብጀካ ሓንቲ ጃልባ ካልእ ኣብኡ ከም ዘይነበረት ደቀ መዛሙርቱ ጥራይ ንበይኖም ከም ዝኸዱ እምበር የሱስ ናብታ ጃልባ ከም ዘይኣተወ ምስ ረኣዩ ግና ኸኻልኦት ጀላቡ ካብ ድብርያዶስ ናብ ጥቓ እታ ጐይታ ምስ ባርኸ እንጌራ ዝበልዑላ ቦታ መጸ። ሽዑ እቶም ህዝቢ የሱስ ኮነ ወይ ደቀ መዛሙርቱ ኣብኡ ዘይምህላዎም ርእዮም። ንሳቶም ድማ ናብተን ጀላቡ ኣትዮም ንየሱስ እናደለይዎ ናብ ቅፍርናሆም መጹ። ኣብ ስግር ባሕሪ ምስ ረኸብዎ ኸዓ ረቢ ማኣስ ናብዚ መጺእካ በልዎ። የሱስ ድማ እቲ ደልዩኒ ዘለኹም ሲ እንጌራ ስለ ዝበላዕኩምን ዝጸገብኩምን ኢኹም እምበር ተኣምራት ስለ ዝርእኹም ከም ዘይኮንኩም ብሓቂ ብሓቂ እብለኩም ኣለኹ። ወዲ ሰብ ንኡ ኣቦ
ንሱኻ ኣምላኽ ሓቲሞ እዩ እሞ ነቲ ንሱ ዝህበኩም ንዘለኣለም ህይወት ዝነብር ብልዒ እምበር ነዚ ሓላፊ ብልዒ ኣይትግበሩ ኢሉ መለሰሎ። ስለዚ ንሳቶም ግብሪ ኣምላኽ ክንገብር ሲ እንታይ ንግበር በልዎ። የሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም። ስለዚ ርኢና ክንኣምነካስ እንታይ ትእምርቲ እሞ ትገብር? እንታይ ከትገብር ኣለኻ? ኣቦታትና ከምቲ ክበልዑ ካብ ሰማይ እንጌራ ሃቦም ዝብል ተጻሕፈ ኣብ በረኻ ማና በልዑ በልዎ። ሽዑ የሱስ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦ እዩ እምበር ነቲ እንጌራ እቲ ካብ ሰማይ ዝሃበኩም ሲ ሙሴ ከም ዘይኮነ ብሓቂ ብሓቂ እብለኩም ኣለኹ በሎም። ሽዑ ንሳቶም ወይታይ እቲ እንጌራ እቲ ኸ ኩሉ ሰእሃበና በልዎ። የሱስ በሎም እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን እዩ። ግና ኸ ከምቲ ዝበልክኹም እዩ፣ ርኢኹምንስ ኣያመንኩምንን። ኣቦይ ዝህበኒ ዘበለ ናባይ ክመጽእ እዩ፣ ነቲ ናባይ ዝመጽእ ከቶ ንወጻኢ ኣይድርብዮን እየ። ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩም ካብ ሰማይ ወሪደ ዘለኹ። ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ ኣነ እውን በታ ዳሕሬት መዓልቲ ከተንስኦ እዚ ፍቓድ ኣቦይ እዩ እሞ ካብቲ ንሱ ዝሃበኒ ዘበለ በታ ዳሕሬት መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ። ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምረሙ እሞ እዚ ስቲ ኣቦኡን ኣዲኡን ንሕና እንፈልጦም የሱስ ወዲ ዮሴፍ ደይኮነን ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ። የሱስ መሊሱ በሎም ንሓድ ሕድኩም ኣይተጉረምርሙ። እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕሪት መዓልቲ ኸተንስኦ እየ። ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን እተማሃረን ዘበለ ኸዓ ናባይ ይመጽእ። ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን፣ ንሱ እዩ ነቦ ዝረኣዮ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዕ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸዓ ስጋይ እዩ። ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሉ ኢሎም ንሓድሕዶም ተኻትዑ። የሱስ በሎም ስጋ ወዲ ሰብ እንተ ዘይበላዕኩም ደሙ እውን እንተ ዘይሰተኹምሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕሬት መዓልቲ ኸተንስኦ እየ። ስጋይ ብልዕ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባ ይነብር፣ ኣነ እውን ኣብኡ። ሕያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ኸዓ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ። ከምቲ ኣቦታትኩም ዝበልዖዎ ማና እሞ ዝሞቱ ኣይኮነን፣ ነዚ እንጌራ እዚ ዝበልዕ ንዘለኣለም ብህይወት ክነብር እዩ። ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ እተዛረበ። ብዙሓት ካብ ደቀ መዛሙርቱ ነዚ ሰሚዖም እዚ ዘረባ እዚስ ጭንቂ እዩ፣ መን ክሰምዖ ይኽእል በሉ። የሱስ ድማ ደቀ መዛሙርቱ ብዛዕባ እዚ ከም ዘግረምረሙ ብልቡ ፈሊጡ እዚ ዶ ይዐንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተንትርእዩ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርክኹም ቃላት መንፈስ እየን ህይወት እውን እየን። የሱስ እቶም ዘይኣምኑ ኣየኖት ምዃኖም እቲ ዘትሕዘውን መን ምዃኑ ካብ መጀመርታ ፈሊጡ ነበረ እሞ ዘይኣምኑ ግና ኣብ ማእከልኩም ኣለዉ። ስለዚ ድማ እየ እቲ ካብ ኣቦይ ተዋህቦ እንተ ዘይኮይኑስ ናባይ ክመጽእ ዝኽእል የልቦን ዝበልክኹም በሎም። ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ፣ ምስ እውን ኣይከዱን። ስለዚ የሱስ ነቶም 12 ንስኻትኩም ከ ክትከዱ ዶ ትደልዩ ኣለኹም በሎም። ስምዖን ጴጥሮስ ከዓ ጐይታይ
ንስኻ ናይ ዘለዓለም ህይወት ቃል ኣሎካ ናብ መን እሞኹን ከይድ ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚናን ፈሊጥናን ኣሎና ኢሉ መለሰሉ። የሱስ ከዓ ኣነስ ንዓሰርተ ውክልተይኹም ዶ ሓርየኩም ኣይኮንኩን ሓደ ኻብኻትኩም ግና ዲያብሎስ እዩ ኢሉ መለሰሎም። እዚ ዝበለ ኸዓ ብዛዕባ ይሁዶ ኣስቆሮታዊ ወዲ ስምዖን እዩ። ከትሕዞ ዘለዎ ንሱ እዩ እሞ ንሱ እውን ካብቶም ዓሰርተ ውክልተስ ሓደ እዩ። ምዕራፍ 7 ድሕሪዚ የሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክይዘውር ኣይፈትዎን እሞ ኣብ ገሊላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቐሪቡ ነበረ። ኣሕዋቱ ድማ ብኡ ኣይኣምኑን ነበሩ እሞ ስለዚ እቶም ኣሕዋቱ በዓሉ ክይግሃድ እናደለየስ ብሕቡእ ዝገብር የልቦን እሞ እዚ እትገብር እንተ ኮንካስ ርእስኻ ንዓለም ግለጽ፣ ደቂ መዛሙርትኻ እትገብሮ ግብሪ ምእንቲ ክርእዩስ ካብዚ ንቐል እሞ ናብ ምድሪ ይሁዳ ክይድ በልዎ። የሱስ ከዓ ግዜይ ገና ኣይበጽሐን፣ ግዜኹም ግና ኩሉ ሰዓት ተዳለወ እዩ። ዓለም ንኣኻትኩም ክትጸሊ ኣይከኣላን፣ ንኣይ ግና ግብራ ክፉእ ምዃኑ ምስክር እየ እሞ ትጸልኣኒ እያ። ንስኻትኩም ደኣ ናብቲ በዓል ደይቡ፣ ኣነስ ግዜይ ገና ኣይበጽሐን እዩ እሞ ናብዚ በዓል እዚ ገና ኣይዲብን እየ በሎም። እዚ ምስ በሎም ኣብ ገሊላ ተረፈ። እቶም ኣሕዋቱ ምስ ደየቡ ኸዓ ንሱ ድማ ሽዑ ናብቲ በዓል ደየበ፣ ግና ኸተሓብኡ እምበር ብግሁድ ኣይኮነን። ኣይሁድ ግና በቲ በዓል ኣበይ ኣሎ ንሱ እናበሉ ይደልይዎ ነበሩ። እቶም እኩባት ህዝቢ ድማ ገሊኦም ሕያዋ እዩ ይብሉ፣ ገሊኦም ድማ ኣይኮነን ንህዝቢ ደኣ የስሕት ኣሎ እናበሉ ብዛዕባኡ ይካትዑ ነበሩ። ንኣይሁድ ስለ ዝፈርሁ ግና ብዛዕባኡ ኣግሂዱ እተዛረበ የልቦን። የሱስ ኣብ ፍርቂ እቲ በዓል ናብ ቤተ መቕደስ ደይቡ ይምህር ነበረ። ስለዚ ኣይሁድ እዚ ስከይተማህረ ከመይ ገይሩ ጽሑፋት ይፈልጥ ኢሎም ተገረሙ። ሽዑ የሱስ መሊሱ በሎም፣ ትምህር ተይሲ ናይቲ ዝለኣኸኒ እዩ እምበር ናተይ ኣይኮነን። ፍቓዱ ክገብር ዝደሊ እንተሎ ንሱ ብዛዕባ ትምህርተይ ካብ ኣምላኽ እንተኮይኑ ወይስ ካብ ርእሰይ እንተኮይኑ ዝዛረብ ዘለኹ ክፈልጥ እዩ። እቲ ካብ ርእሱ ዝዛረብ ክብረት ርእሱ እዩ ዝደሊ፣ እቲ ነቲ ዝለኣኾ ክኽብር ዝደሊ ግና ንሱ ሓቀኛ እዩ እሞ ኣብኡ ዓመፃ የልቦን። ሙሴ ዶ ሕጊ ኣይሃበኩምን እዩ? ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን። ንምንታይ ደኣ ክትቀትሉ ንደልዩ ኣለኹም? እቶም ህዝቢ ኸዓ ጋኔን ኣሎካ፣ መን እዩ ክቐትለካ ዝደሊ ኢሎም መለሱሉ። የሱስ ከዓ ሓደ ግብሪ ገበርኩ፣ ንኹላትኩም ድማ ኣስተንከረኩም። ምእንቲ እዚ ሙሴ ግዝረት ዘርዓልኩም፣ እዚ ድማ ካብ ኣቦታት እዩ እምበር ካብ ሙሴ ኣይኮነን። ንሰብ ብሰንበት ትገዝርዎ ኣለኹም። እቲ ሕጊ ሙሴ ምእንቲ ከይፈርሲ ሰብ ብሰንበት ዝግዘር ካብ ኮነ ኣነ ንሰብ ኩለንተናኡ ብሰንበት እንተ ኣሕወኽዎ ደኣ ስለምንታይ ትኽርዩለ ኣለኹም? ቅኑዕ ፍርዲ ፍረዱ እምበር ላዕለ ላዕሊ ርኢኹም ኣይትፍረዱ ኢሉ መለሰሎም። ገለ ካብ ሰብ ኢየሩሳሌም ድማ እቲ ክቐትልዎ ዝደልዩስ እዚ ዶ ኣይኮነን፣ እንሆ ንሱ ብግሁድ ይዛረብ ኣሎ፣ ንሳቶም እውን ገለ ኣይበልዎን። እዞም መኳንንቲ ድኾን ንሱ ክርስቶስ ምዃኑ ብሓቂ ፈሊጦም ኮይኖም ግና ኸእዚ ካበይ ምዃኑ ንፈልጦ ኢና፣ ክርስቶስ ክመጽእ ከሎ ግና ካበይ ምዃኑ ዝፈልጥ የልቦም በሉ። የሱስ ከዓ ኣብ ቤተ መቕደስ ክምህር ከሎ ዓው ኢሉ ንኣይ ትፈልጡኒ፣ ካበይ ምዃነይ እውን ትፈልጡ ኢኹም። ኣነ ብርእሰይ ኣይመጻእኩን፣ እቲ ዝለኣኸኒ ግና ሓቀኛ እዩ፣ ንኡ ንስኻትኩም ኣይትፈልጥዎን ኢኹም። ኣነ ግና ካብኡ እየ ንሱውን ልኢኹኒ እዩ እሞ እፈልጦ እየ በለ። ስለዚ ክሕዝዎ ደለዩ፣ ግዜኡ ስለ ዘይበጽሐ ግና ኢዱ ዘለዓለሉ የልቦን። ካብቶም ህዝቢ ከዓ ብዙሓት ብኡ ኣመኑ እሞ ክርስቶስ ምስ ዝመጽእ ከ ካብሲ ንሱ ዝገብሮ ትምህርቲ ዝበዝሕ ዶ ክገብር ኢሉ በሉ። ፈሪሳውያን ድማ እቶም ህዝቢ ብዛዕባኡ እዚ ኢሎም ከም ዘግረምረሙ ሰምዑ። ሊቃውንቲ ካህናትን ፈሪሳውያንን ከዓ ክሕዝዎ ገላውኦም ለኣኹ። ስለዚ የሱስ ገና ቕሩብ ዘበን ምስኻትኩም እየ፣ ናብቲ ዝለኣኸኒ ኸዓ ክኸይድ እየ፣ ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኽዎ ኸዓ ንስኻትኩም ክትመጹ ኣይኮነልኩምን እዩ በሎም። ስለዚ ኣይሁድ ንሕና ክንረኽቦ ዘይኮነልናስ እዚ ናበይ ክኸይድ ኮን ሓሊኑ እዩ? ናብቶም ኣብ ሃገር ጽርኢ ፋሕ ኢሎም ዘለዉ ድኾን ክኸይድ እሞ ነቶም ጽርኣውያን ክምህር ሓሲቡ ኮይኑ ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኽዎ ክትመጹ ድማ ኣይኮነልኩምን፣
ዝብሎ ቃልሲ እንታይ እዩ ተባሃሉ። በታ ዳሕሪቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለውን ዝፅምአ እንተሎ ናባ ይምፃእ እሞ ይስተ ብኣይ ዚኣምን እቲ ፅሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቲ እቶም ብኡ ዝኣመኑ ክቕበልዎ ዘለዎም መንፈስ እዩ እተዛረበ። ሽዑ ካብቶም ህዝቢ ሓያሎ እዚ ዘረባ ዝሰሚዖም እዚ ብሓቂ እቲ ነቢዩ እዩ በሉ፣ ካልኦት እውን እዚ ክርስቶስ እዩ በሉ። ገሊኦም ግና ክርስቶስ ድኾን ካብ ገሊላ ዝመጽእ ኮይኑ እቲ ጽሑፍ ዶ ክርስቶስ ካብ ዘርኢ ዳዊት ካብታ ዳዊት ዝነበረ ዓዲ ካብ ቤትልሔም ከም ዝመጽእ ኣይነግርን እዩ በሉ። ሽዑ ኣብቶም ህዝቢ ብዛዕባኡ ምፍልላይ ኮነ፣ ገሊኦም ከዓ ክሕዝዎ ደለዩ ኢዱ ዘለዓለሉ ግና የልቦን። እቶም ገላዊ ከዓ ናብ ሊቃውንቲ ካህናትን ፈሪሳውያንን መጹ። እሳቶም ድማ ከመይ ከዘየምጻእክምዎ በልዎም። እቶም ገላዊ ከምዚ ሰብኣይ ዝገይሩ ከቶ ሰብኣይ ተዛርበን ኢሎም መለሱ። ፈሪሳውያን ከዓ ንስኻትኩም ውን ዶ ስሒትኩም ኢኹም ካብ መኳንንቲ ወይ ካብ ፈሪሳውያን ከብኡ ዝኣመነ ዶ ኣሎ? እዚ ሕጊ ዘይፈለጥ ህዝቢ እዚ ግና ርጉም እዩ ኢሎም መለሱሎም። ሓደ ካባታቶም እቲ ቅድም ብለይቲ ናብ የሱስ ዝመጸ ኒቆዲሞስ ግና ከንሰብዶ ቅድም ከይተሰምዐን እቲ ዝገበሮ ከይትፈልጠን ይፍረዶ እዩ በሎም። ንሳቶም ንስኻ ውንዶ ካብ ገሊላ ኢኻ? መርምር እሞ ካብ ገሊላ ነቢዩ ከምዘይትንስእ ክትርኢ ኢኻ ኢሎም መለሱሉ። ኩሎም ከዓ ነናብ ቤቶም ከዱ። ምዕራፍ 8 የሱስ ግና ናብ ደብረ ዘይቲ ኸደ። ምድሪ ምስ ወግሐ ኣንጊሁ ከም ብሓድሽ ናብ ቤተ መቕደስ መጸ። ብዘሎ እቲ ህዝቢ እውን ናብኡ መጸ። ተቐሚጡ ከዓ ይምህሮም ነበረ። ጸሓፍትን ፈሪሳውያንን ድማ ኣብ ዝሙት እተረኽበት ሰበይቲ ናብኡ ኣምጺኦም ኣብ ማእከል ደው ኣቢሎም፣ መምህር፣ እዛ ሰበይቲ እዚኣ ክዝሙ ኸላ ተታሒዛ ከምዚኣ ዝበለት ከዓ ብዳርባ እምኒ ክትመውት ሙሴ ብሕጊ ኣዚዝና ኣሎ፣ ንስኻ ኸ ብዛዕባኣ እንታይ ትብል በልዎ? መኽሰሲ ምእንቲ ክረኽብሉ እዚ ኢሎም ፈተንዎ። የሱስ ከዓ ደኒኑ ብጻብዑ ኣብ ምድሪ ጸሓፈ። ደጋጊሞም ምስ ሓተትዎ ኸዓ ቅንዕ ኢሉ ካባኻትኩም ሓጢኣት ዘይብሉ ንሱ ቅድም እምኒ የውድቐላ በሎም። ከም ብሓድሽ ከዓ ደኒኑ ኣብ ምድሪ ጸሓፈ። ንሳቶም ግና እዚ ምስ ሰምዑ ብሕልንኦም ተረትዑ እሞ ካብ ዓበይቲ ጀሚሮም ክሳዕቶም ዳሕሮት ኩሎም በብሓደ ወፁ። የሱስ ምስቲ ኣብ ማእከል ደው ኢላ ዘላ ሰበይቲ በይኑ ተረፈ። የሱስ ከዓ ቅንዕ ኢሉ ብዘይ እታ ሰበይቲ ሓደ እኳ ከም ዘየልቦ ምስ ረኣየ፣ ኣቲ ሰበይቲ እቶም ከሰስቲ ክድኣ ኣበይ ኣለዉ? ዝፈርደ ኪዶ የልቦም በላ። ንሳ ከዓ ሓደ እኳ ጐይታ ይበለቶ። የሱስ ድማ ኣነ እውን ኣይፈርደክን እየ፣ ኪድ እሞ ደጊም ኣይትበድሊ በላ። ሽዑ የሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። ፈሪሳውያን ከዓ ንስኻ ንርእስኻ ትምስክር ኣለኻ፣ ምስክርካ ሓቂ ኣይኮነን በልዎ። የሱስ መሊሱ በሎም፣ ኣነ ንርእሰይ እኳ እንተመስከርኩ ካበይ ከም ዝመጻእኩ ናበይ እውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻእኩ ናበይ እውን ከም ዝኸይድ ኣይትፈልጡን ኢኹም። ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነን እቲ ዝለኣኸኒ ኣቦን ኢና እምበር ቤነይ ኣንኮኩን እሞ ኣነ እንተፈረድኩ ከዓ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ምዃኑ ኣብቲ ሕጊኹም ጽሑፍ ኣሎ። ኣነ እየ ብናይ ርእሰይ ዝምስክር ዘለኹ፣ እቲ ዝለኣኸኒ ኣቦይ እውን ይምስክረለይ ኣሎ። ስለዚ ከዓ ኣቦኻ ኸ ኣበይ ኣሎ በልዎ። የሱስ ድማ ንኣይ ወይስ ነቦይ ኣይትፈልጡን ኢኹም? ንኣይ እንተ ትፈልጡኒ ግና ነቦይ እውን ምፈለጥኩምዎ ነርኩም ኢሉ መለሰ። የሱስ ኣብ ቤተ መቕደስ ኣብ ጥቓ ሳጹን ምጽዋት ኮይኑ ኪምህር ከሎ እዚ ቓልዚ ተዛረበ። ግና ኸ ጊዜኡ ገና ስለ ዘይበጽሐ ዝሓዞ የልቦን። ስለዚ የሱስ ከም ብሓድሽ ኣነ እኸይድ ኣለኹ ክደልዩኒ ኢኹም፣ ብሓጢኣትኩም ከዓ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ በሎም። ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉስ ንነፍሱ ድኾን ክቐትላ ኢሉ በሉ። ንሱ ከዓ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ፣ ንስኻትኩም ካብዚ ዓለም እዚኣ ኢኹም፣
ኣነ ካብዚ ዓለም እዚኣ ኣይኮንኩን። ኣነ ምዃነ እንተዘይኣመንኩም ብሓጢኣትኩም ክትሞቱ ኢኹም እሞ ስለዚ እየ ብሓጢኣትኩም ክትሞቱ ኢኹም ዝበልኩኹም በሎም። ሽዑ ንሳቶም ንስኻ መን ኢኻ በልዎ። የሱስ ከዓ ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ፣ ካብኡ ዝሰማዕክዎ ንዓለም እነግር ኣለኹ በሎም። ንሳቶም ብዛዕባ ኣቦ ከም እተዛረቦም ኣይፈለጡን። ስለዚ የሱስ ንወዲ ሰብ ልዕል ምስ ኣበልኩምዎ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር ኣነ ምዃነይን ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ከዓ ምሳይ ኣሎ፣ ኩሉ ሳዕ ባህ ዘይብሎ እገብር እየ እሞ በይነይ ኣይሓድገንን እዩ በሎም። ንሱ እዚ ምስ ተዛረበ ብዙሓት ብእኡ ኣመኑ። ስለዚ የሱስ ነቶም ብእኡ ዝኣመኑ ኣይሁድ ንስኻትኩም ኣብ ቃለይ እንተ ጸናዕኩም ብሓቂ ደቀ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ክተውጻኩም እያ በሎም። ንሳቶም ከዓ ንሕና ዘርኢ ኣብርሃም ኢና፣ ባሮት ኮይንና እተገዛእናዮ ከቶ ይብልናን፣ ከመይ ኢልካ ኢኻ ሓራ ክትወፂኢኹም እትብለና ዘለኻ ኢሎም መለሱሉ። የሱስ መለሰሎም ብሓቂ ብሓቂ እብለኩም ኣለኹ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ከዓ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተ ኣውፅኣኩም ብሓቂ ውፅኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩምሲ እፈልጥ ኣለኹ። ቃሌ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረአኽዎ እዛረብ ኣለኹ፣ ንስኻትኩም ከዓ ኣብ ኣቦኹም ዝረአኹምዎ ትገብሩ ኣለኹም። ንሳቶም ኣቦናስ ኣብርሃም እዩ ኢሎም መለሱሉ። የሱስ ከዓ ውሉድ ኣብርሃም እንተትኾኑስ ግብሪ ኣብርሃም ምገበርኩም ነርኩም። ሕጂ ግና ንኣይ ካብ ኣምላኽ ዝሰማዕኽዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ኣይገበረን። ንስኻትኩምሲ ግብሪ ኣቦኹም ዳኣ ትገብሩ ኣለኹም በሎም። ንሳቶም ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣሎና ንሱ ከዓ ኣምላኽ እዩ በልዎ። የሱስ በሎም ኣነ ካብ ኣምላኽ እየ ዝወፃእኩን ዝመጻእኩን እሞ ንሱ ደኣልኢኹኒ እዩ እምበር በዓለይ ኣይመጻእኩን። ስለዚ ኣቦኹም ኣምላኽ እንተ ዝኸውንሲ ንኣይ መፍቀርኩምኒ ነርኩም። ስለምንታይ ከኢኹም ዘረባይ ዘይተስተውዕሉ ቃለይ ክትሰምዑ ስለ ዘይኮነልኩም እዩ። ንስኻትኩም ካብቲ ኣቦኹም ዲያብሎስ ኢኹም። እታ ትምኒት ኣቦኹም ክትገብሩን ትደልዩ ኣለኹም። ንሱ ካብ መጀመርያ ቀታል ነፍሲ እዩ፣ ሓቂ ኣብኡ ስለ ዘየልቦውን ኣብ ሓቂ ኣይጸንዐን። ሓዞት ክዛረብ ከሎ ካብ ርእሱ እዩ ዝዛረብ፣ ሓሳዊ እዩ እሞ ንሓሶት እውን ኣቦኣ እዩ። ንኣይ ግና ሓቂ ስለ ዝነገርኩ ኣይተኣምኑንን። ካባኻትኩም ብሓጢኣት ዝረትዓንኸ መን ኣሎ ሓቂ ዝዛረብ ካብ ኮንኩኸ ስለምንታይ ደኣ ዘይተኣምኑኒ? እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ ስለዚ ኢኹም ዘይትሰምዑ። ኣይሁድ ከዓ ሳምራዊ ምዃንካ ጋኔን እውን ከም ዘሎካስ ጽቡቕ ዶ ንብል ኣየሎናን ኢሎም መለሱሉ። ሽዑ የሱስ ኣነስ ነቦይ ደኣ እኽብሮ ኣለኹ እምበር ጋኔንሲ የብለይን፣ ንስኻትኩም ከዓ ተሕስሩኒ ኣለኹም። ኣነ ንርእሰይ ክብረት ኣይደልን እየ፣ እቲ ዝደልን ዝፈርድን ግና ኣሎ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ ኢሉ መለሰሎም። ኣይሁድ ድማ ጋኔን ከም ዘሎካ ሕጂ ፈለጥና፣ ኣብርሃም እኳ ሞይቱ ነቢያት እውን፣ ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣለኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን ሞይቶም፣ ንርእስኻ መን ትገብረ ኣለኻ በልዎ። የሱስ ከዓ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን፣ ዘይኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና ይፈልጦ እየ። ኣይፈልጦን እንተ ዝብል ከዓ ከምኻትኩም ሓሳዊ ምኾንኩ ነይረ፣ ኣነ ግና እፈልጦ ቃልውን እሕሉ እየ። ኣቦኹም ኣብርሃም መዓልተይ ክርኢ ተሓጐሰ፣ ረኣያ እሞ ባህበሎ ኢሉ መለሰሎ። ኣይሁድ ከዓ ገና 50 ዓመት እኳ ዘይገበርካስ ንኣብርሃም ዶ ርኢኻዮ ኢኻ በልዎ። የሱስ ከዓ ኣነ ኣብርሃም ከይትወልዶ ኸም ዘለኹ ብሓቂ እብለኩም ኣለኹ በሎም። ስለዚ ክድርቢሉ እምኒ ኣልዓሉ። የሱስ ግና ተሓብአ፣ ካብ ቤተ መቕደስ እውን ብማእከሎም ሓሊፉ ወፀ። ምዕራፍ 9 ኪሓልፍ ከሎ
ብዕውሩ እተወልደ ሰብኣይ ረአየ። ደቀ መዛሙርቱ ድማ መምህር፣ ዕውር ኮይኑ ዝውለድሲ መን እዩ ዝበደለ? ንሱ ዶ ወይስ ወለዱ? ኢሎም ሓተትዎ። የሱስ ከዓ ግብሪ ኣምላኽ ኣብኡ ምእንቲ ክግሃድ ደኣ እዩ እምበር ንሱ ኣይበደለ ወለዱ ኣይበደሉ። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግባአኒ እዩ። ሓደ እኳ ኸይዓየላ ዘይከኣሎ ለይቲ ትመጽእ ኣላ። ኣነ ኣብ ዓለም ከለኹ ብርሃን ዓለም እየ ኢሉ መለሰሎም። እዚ ኢሉ ናብ ምድሪ ጡፍ በለ። በቲ ጥፍጣፉ እውን ጸብሪ ገበረ። በቲ ጸብሪ ኸዓ ኣዒንቲ እቲ ዕውር ለኸየ እሞ ኣብቲ ቐላይ ሰሊሆም ትርጓሚኡ ልኡኽ ኬትካ ተሓጸብ በሎ። ከይዱ ተሓጽበ፣ እናረኣየ እውን ተመልሰ። ስለዚ እቶም ጐረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን እዚስ እቲ ተቐሚጡ ዝልምን ዝነበረ ደይኮነን በሉ። ገሊኦም ንሱ እዩ በሉ፣ ካልኦት ከዓ ኣይኮነን ንኡ ድኣ እዩ ዝመስል በሉ፣ ንሱ ግና ኣነባ እየ በለ። ስለዚ ንሳቶም ከመይ ኢለን ድኣ ኣዒንትኻ ትኸፍታ በልዎ። ንሱ ከዓ እቲ የሱስ ዝበሃል ሰብኣይ ጸብሪ ገይሩ ኣዒንተይ ለኽዩ ኪድ እሞ ናብ ሰሊሆም ተሓጸብ በለኒ፣ ከድኩ እሞ ተሓጺበ ርኤኹ ኢሉ መለሰሎም። እቲ ሰብኣይ እቲ ኸኣበይ ኣሎ በልዎ፣ ንሱ ኸዓ ኣይፈልጥን በሎም። ነቲ ቕድም ዕውር ዝነበረ ናብ ፈሪሳውያን ወሰድዎ። እታ የሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ኸም ዝረአየ ከም ብሓድሽ ሓተትዎ። ንሱ ኸዓ ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ርኤኹ በሎም። ሽዑ ካብቶም ፈሪሳውያን ሓያሎ፣ እዚ ሰብኣይ እዚ ሰንበት ካብ ዘየኽብርስ ካብ ኣምላኽ ኣይኮነን በሉ። ካልኦት ድማ ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ። ኣብ መንጎኦም ከዓ ምፍልላይ ኮነ። ሽዑ መሊሶም ነቲ ዕውር፣ ንስኻ ኸ ኣዒንትኻ ከፊትልካ እዩ እሞ ብዛዕባኡ እንታይ ትብል በልዎ፣ ንሱ ድማ ነቢዩ እዩ በለ። እቶም ኣይሁድ ግና ንወለዲ እቲ ኣዒንቱ ትኸፍታሉ ክሳዕ ዝጽውዑ ዕውር ነይሩስ ከም ዝረአየ ኣይኣመንዎን እሞ እዚ ዶ እቲ ብዕውሩ ተወሊዱ እትብልዎ ወድኹም እዩ፣ ሕጂ ኸመይ ኢሉ ይርኢ ኣሎ ኢሎም ሓተትዎም። እቶም ወለዱ ድማ እዚ ወድና ምዃኑ ብዕውሩን ከም እተወልደ ንፈልጥ፣ ሕጂ ግና ከመይ ኢሉ ከም ዝረአየ ኣይንፈልጥን፣ መንስ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንኡ ሕተትዎ፣ ንሱ በጽሒ እዩ፣ ብናይ ርእሱ በዕሉ ይዛረብ ኢሎም መለሱ። ኣይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰግዎ ሓጊጎም ነበሩ እሞ እቶም ወለዱ ንኣይሁድ ስለ ዝፈርሁ እዮም እዚ ዝበሉ። ስለዚ እቶም ወለዱ ንሱ በጽሒ እዩ፣ ንኡ ሕተትዎ በሉ። ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖም፣ እዚ ሰብኣይ እዚ ሓጥእ ምዃኑ ንሕና ንፈልጥ ኢና፣ ንኣምላኽ ክብርሃብ በልዎ። ሽዑ ንሱ መሊሱ፣ ኣንስ ሓጥእ ምዃኑ ኣይፈልጥን፣ ዕውር ከም ዝነበርኩን ሕጂ እርኢ ከም ዘለኹን እዛ ሓንቲ ነገር እዚኣ እየ ዝፈልጥ በሎም። ሽዑ ንሳቶም እንታይ ከገበረልካ? ከመይ ገይሩስ ኣዒንትኻ ኸፈትልካ በልዎ። ንሱ ኸዓ ቅድሚ ሕጂ ነጊረኩም ኣይሰማዕኩምን፣ ንምንታይ ከም ብሓድሽ ክትሰምዑ ትደልዩ ኣለኹም? ንስኻትኩም እውን ዶ ደቀ መዛሙርቱ ክትኮኑ ትደልዩ ኣለኹም ኢሉ መለሰሎም። ጸረፍዎ እሞ ንስኻ ወዲ መዝሙር ኢኻ፣ ንሕና ግና ደቀ መዛሙርቱ ሙሴ ኢና፣ ንሕናስ ኣምላኽ ንሙሴ ኸም እተዛረቦ ንፈልጥ ኣሉና፣ እዚ ግና ካበይ ምዃኑ ኣይንፈልጥን ኢና በልዎ። እቲ ሰብኣይ ከዓ ካበይ ምዃኑ ዘይምፍላጥኩም ዘገርም እዩ፣ ንኣይ ግና ኣዒንተይ ከፈትለይ፣ ንኣምላኽ ዝፈርህ ፍቓድ እውን ዝገብር እንተሎ ንኡ ይሰምዖ እምበር ኣምላኽ ንሓጣን ከም ዘይሰምዖም ንፈልጥ ኢና። ንብዕውሩ ተወልደ ሰብ ሓደ እኳ ኣዒንቱ ከም ዝኸፈተሉ ካብ ጥንቲ ኸቶ ኣይተሰምዐን። እዚ ካብ ኣምላኽ እንተ ዘይከውንሲ ገለ ክገብር እኳ ኣይምተኸኣሉን ነይሩ ኢሉ መለሰሎም። ንሳቶም ከዓ ንስኻ ኩለንተናኻ ብሓጢኣት እተወለድካ ኢኻ፣ ንስኻ ዶ ንኣና ትምህረና ኣሎኻ ኢሎም መለሱሉ። ናብ ወፃኢ እውን ኣውፅዎ። የሱስ ናብ ወፃኢ ከም ዘውፅእዎ ሰምዐ። ምስ ረኸቦ ኸዓ ኣታ ብወዲ ኣምላኽ ዶ ተኣምን ኢኻ በሎ። ንሱ ኸዓ ጐይታይ፣ ብኡ ክኣምንሲ መን እዩ ንሱ ኢሉ መለሰ። የሱስ ድማ ርኢኻዮ፣ እዚ ምስኻ ዝዛረብ ዘሎ ንሱ እዩ በሎ። ንሱ ኸዓ ጐይታይ፣ እኣምን በለ፣ ሰገደሉ እውን። የሱስ ድማ ኣነ እቶም ዘይርእዩ ምእንቲ ኺርእዩ፣ እቶም ዝርእዩ ኸዓ ኽዕሩ እየ ናብዛ ዓለም እዚኣ ንፍርዲ ዝመጻእኩ በለ። ካብቶም ምስኡ ዘለዉ ፈሪሳውያን ሓያሎ እዚ ሰሚዖም ንሕና ኸዕውራት ምዃና ዲና በልዎ።
የሱስ ድማ ሕውራት እንተ ትኾኑስ ሓጢያት ኣይምኾነኩም ነይሩ ሕጂ ግና ንርኢ ኣሎና ትብሉ ኣለኹም ስለዚ ሓጢያትኩም ጸኒዑ ይነብር በሎም። ምዕራፍ 10 እቲ ናብ ደንብ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራእን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ እቲ ብኣፍ ደገ ዘይኣቱ ግና ንሱ ጓሳ ኣባጊዕ እዩ ንኡ እቲ ሓላው ደገ ይኸፍተሉ እተን ኣባጊዕ እውን ቃሉ ይሰምዓ ነተን ኣባጊዑ ከዓ በብስመን ፀዊዑ የዋፍረን ነተን ኣባጊዕ ምስ ኣዋፈረን ድማ ቀቅድሚአን ይኸይድ እተን ኣባጊዕ እውን ድምፂ የለልያ እየን እሞ ይስዕባኦ ድምፂ ኻልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን። የሱስ እዚ ምስላ እዚ መሰለሎም ንሳቶም ግና ነቲ እተዛረቦም ኣየስተውዓልዎን ሽዑ የሱስ ከም ብሓድሽ በሎም እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ እቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም እተን ኣባጊዕ ግና ኣይሰምዐኦምን እየን እቲ ደገ ኣነ እየ ብኣይ ዚኣቱ ክድሕን ክኣቱን ክወፅእን መጓሶውን ክረክብ እዩ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመፅእን እዩ ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፋ እቲ በዓል ዓስቢ ግና ጓሳ ዘይኮነስ እተን ኣባጊዕ እውን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግ እውን ይሃድም እቲ ተኹላ ድማ ነተን ኣባጊዕ ይዛረፈን ፋሕ እውን የብለን በዓል ዓስቢ እዩ እሞ ይሃድም ግዲ እተን ኣባጊዕ እውን የብሉን ሕያዋይ ጓሳ ኣነ እየ ነባጊዒ ይፈልጠን እተን ኣባጊዐን እውን ይፈልጣኒ እየን ከምቲ ኣቦ ንኣይ ዝፈልጠኒ ኣነ እውን ነቦ እፈልጦ እየ ንነፍሰይ ከዓ በጃ እተን ኣባጊዕ ኣሕልፋ ካብዚ መጓሲ እዚ ዘይኮና ካልኦት ኣባጊዕ እውን ኣለዋኒ ንኣታተን ድማ ከምፀአን እየ ቃለይ እውን ክሰምዓ እየን ሓደ መጓሶ ክኾና እየን ጓሶአን እውን ሓደ ኣነ ንነፍሰይ በጃ ካሕልፋ መሊሰውን ክወስዳ እየ እሞ ስለዚ ኣቦ የፍቅረኒ እዩ በዕለይ እየ በጃ ዘሕልፋ እምበር ካባይ ዝወስዳስ የልቦን በጃ ካሕልፋ ስልጣን ኣሎኒ መሊሰ ክወስዳ እውን ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦይ እየ እተቐበልክዋ ብዛዕባ እዚ ዘረባ እዚ ድማ ኣብ ማእከል ኣይሁድ ከም ብሓድሽ ምፍልላይ ኮነ ሽዑ ካብቶም ብዙሓት ጋኔን ሒዝዎ ይዓብድ ኣሎ እንታይ ኢልኩም ኢኹም እትሰምዕዎ በሉ ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን ጋኔን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ ኣብ የሩሳሌም በዓል ምሕዳስ ኣብ ቤተ መቕደስ ኮነ ክረምቲ ኸዓ ነበረ የሱስ ድማ ኣብ ቤተ መቕደስ ኣብ ገበላ ሰሎሞን ይመላለስ ነበረ ሽዑ ኣይሁድ ኣኽበብዎ እሞ ክሳዕ ማኣስ ከኢኻ ላሕ እተብለና ንስኻ ክርስቶስ እንተ ኮንካ ኣግሂድካ ንገረና በልዎ የሱስ መለሰሎም ነጊረኩም ኣይኣመንኩምን እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ ንስኻትኩም ግና ከምቲ ዝበልክኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑንን ኢኹም እተን ኣባጊዐይ ግና ድምፀ ይሰምዓ ኣነ ኸዓ ኤለልየን ንሳተን እውን ይስዕባኒ ኣነ ኸዓ ህይወት ዘለኣለም እህበን ንዘለኣለም ድማ ኣይጠፍኣን እየን ካብ ኢደይ እውን ዝምንዝዐን የልቦን እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን ኣነን ኣቦን ሓደ ኢና ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ የሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርአይኹኹም ስለ ኣየናዮ ግብሪ ኢኹም ብዳርባ እምኒ ክትቀትሉኒ እትደልዩ ዘለኹም ኢሉ መለሰሎም ኣይሁድ ከዓ ስለቲ ምፅራፍካን ሰብ ክነስኻ ነፍስኻ ኣምላኽ ስለ ምግባርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለሱሉ የሱስ መለሰሎም ኣብ ሕጊኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሕፈን እዩ ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ትጻረፍ ኣለኻ ትብሉኒ ኣለኹም ግብሪ ኣቦይ እንተ ዘይገበርኩ ኣይትእመኑኒ እንተ ገበርኩ ግና ኣቦ ኣባይ ምህላው
ኣነውን ኣብ ኣቦ ምህላ ወይ ምእንቲ ክትፈልጡን ከተስተብሉንሲ ንኣይ እኳ እንተዘይኣመንኩምኒ ነቲ ግብረ ይእመንዎ መኒሶም ድማ ክሕዝዎ ደለዩ ንሱ ግና ካብ ኣእዳዎም ወለቐ ከም ብሓድሽ ናብታ ዮሐንስ ቀደም የድምቐላ ዝነበረ ስፍራ ናብ ማዕድ ዮርዳኖስ ገደ ኣብኣውን ተቐመጠ ብዙሓት ድማ ናብኡ መጺኦም ዮሐንስ ሓንቲ ተኣምራት እኳ ኣይገበረን እቲ ዮሐንስ ብዛዕባኡ ተዛርቦ ዘበለ ኩሉ ግና ሓቂ ኮነ በሉ ኣብኡን ብዙሓት ብእኡ ኣመኑ ምዕራፍ 11 ኣብ ቢታንያ ኣብታ ዓዲ ማርያምን ማርታ ሓብታን ኣልኣዛር ዝስሙ ሕሙም ሰብኣይ ነበረ ማርያም እታ ንጐይታ ቅዱይ ቅብእ ዝለኸየቶ ብፀጉሪ ርእሳውን ንኣጋሩ ዝደረዘቶ እያ እቲ ሕሙም ውን ኣልኣዛር ሓዋ እዩ ስለዚ እተን ኣሓቱ ጐይታይ እቲ እተፍቅሮስ እንሖ ሓሚሙ ኣሎ ኢለን ናብ የሱስ ለኣኻ የሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብእኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ የሱስ ንማርታን ንሓብታን ንኣልኣዛርን የፍቅሮም ነበረ ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ ድሕርዚ ንደቀ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኺድ በሎም ደቀ መዛሙርቱ ኸዓ መምህር ብኣሞሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮም ሲ መሊስ ካዶ ናብኡ ትኸይድ በልዎ የሱስ ከዓ መዓልትስ 12 ሰዓት ዘይኮነትን እቲ መዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ ኢሉ መለሰ እዚ ተዛረበ ድሕርዚ ድማ ኣልኣዛር ፈታዊና ደቂሱ ኣሎ ኣነ ግና ካብ ድቃሱ ምእንቲ ኸተንስኦ ክኸይድ እየ በሎም ሽዑ ደቀ መዛሙርቱ ጐይታይ ደቂሱ እንተኾይኑስ ክጥዕ እዩ በልዎ የሱስ ብዛዕባ ሞቱ እዩ እተዛረበ ንኣታቶም ግና ብዛዕባ ናይ ትኽስ ድቃስ እተዛረበ መሰሎም ሽዑ የሱስ ብግህዶ ኣልኣዛር ሞይቱ ኣነ ኣብኡ ብዘይ መንባረይ ምእንቲ ክትኣምኑስ ብዛዕባኹም እሕጐስ ኣለኹ ግና ኸንዑናይ ናብኡ ንኺድ በሎም ስለዚ እቲ ዲዲሞስ ዝብልዎ ቶማስ ነቶም ብፆቱ ደቀ መዛሙርቲ ንሕና ውን ከምስኡ ክንመውት ንኺድ በሎም ሽዑ የሱስ ምስ መጸ ኣብ መቓብር 4 መዓልቲ ገይሩ ረኸቦ ምብራቕ ቢታንያ ንየሩሳሌም ኣስታት 15 ስታድዮስ ኣቢሉ እዩ ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ ማርታ መምጻ ኢየሱስ ሰሚዓ ክትቅበሎ ወጸት ማርያም ግና ኣብ ቤት ተቐሚጣ ነበረት ሽዑ ማርታ ንየሱስ ጐይታይ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ ግና ክሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ የሱስ ድማ ሓውኺ ክትንስ እዩ በላ ማርታ ድማ በታ ዳሕረይቲ መዓልቲ ብትንሳአ ከምዚ ትንስእሲ እፈልጥ ኣለኹ በለቶ የሱስ ከዓ ትንሳአን ህይወትን ኣነ እየ እቲ ብኣይ ዚኣምን እንተ ሞተ እኳ ብህይወት ክነብር እዩ ነፍሲ ወከፍ ብህይወት ዘሎ እሞ ብኣይ ዚኣምን ከዓ ንዘለኣለም ኣይ ክምውትን እዩ እዚ ዶ ተኣምኒ ኢኺ በላ ንሳእዎ ጐይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚና ኣለኹ በለቶ እዚ ኢላ ኸደት ንማርያም ሓብታ ድማ ሰላሕ ኢላ መምህር መጺኡ ይጽዋዓክ እውን ኣሎ ኢላ ጸዋዓታ ንሳ እዚ ምስ ሰምዐት ቀልጢፋ ተንስአት ናብኡ እውን ከደት የሱስ ኣብታ እተቐበለቶ ስፍራ ጸንሐ እምበር ናብ ዓዳ ይኣተ እውን ነበረ እቶም ከጸናንዕዋ ምስኣ ኣብ ቤት ዘለዎ ኣይሁድ ግና ማርያም ቀልጢፋ ብድድ ምባላን ምውፅኣን ርእዮም ናብ መቓብር ከይዳ ኣብኡ ክትበኪ እያ ኢሎም ሰዓብዋ ማርያም ናብታ የሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ ጐይታይ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ በለቶ ሽዑ የሱስ ንሳ ክትበኪ ኸላ እቶም ምስኣ ዝመጹ ኣይሁድ እውን ክበኺ ኸለዉ ርእዩ ብመንፈሱ ተጊዙ እናሕነቕነቐ ኣበይ ኣንቢርኩምዎ በለ ንሳቶም ጐይታይ ንዓእሞ ረአ በልዎ የሱስ ነብዐ ስለዚ ኣይሁድ እስኪ ረአዩ ክንደይ የፍቅሮ ነይሩ በሉ ገሊኦም ግና እዚ ኣዒንቲ እቲ ዕውር ዝኸፈተስ ነዚ እውን ከምዘይመውት ክገብሮ ድኾን ኣይምኸኣለን በሉ ሽዑ የሱስ ከም ብሓድሽ ብልቡ ተከዘ ናብቲ መቓብር እውን መጸ እዚ ግና ብእምኒ እተዓጾ በዓቲ እዩ የሱስ ነዚ እምኒ ኣልዕልዎ በሎም ማርያም ሓብቲ እቲ ምዉት ከዓ ጐይታይ ራብዕቲ ገይሩ እዩ እሞ
ፈጺሙ ጨንዩ እዩ በለቶ ኢየሱስ እንተ ተኣምንስ ክብሪ ኣምላኽ ምርኢ ክዶ ኣይምበልኩን በላ ድሕርዚ ነቲ እምና ኣልዓልዎ ኢየሱስ ከዓ ዒንቱ ንላዕሊ ቋሕ ኣቢሉ ኣቦ ስለ ዝሰማዕካኒ ኣመስግነካ ኣለኹ እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ እዚ ምስ በለ ኣልኣዛር ንዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ እቲ ምዉት ብግንዙ ኣእዳው ንኣጋሩን ብእሱሩ ገጹውን ብመኣረምያ ተጐንጒኑ ከሎ ወፀ የሱስ ድማ ፍትሕዎ እሞ ይኺድ ሕደግዎ በሎም ሽዑ ካብ ኣይሁድ ብዙሓት ናብ ማርያም መፁ ነቲ ንሱ ዝገበሮ ርእዮም ብእኡ ኣመኑ ገሊኦም ግና ናብ ፈሪሳውያን ከይዶም እቲ የሱስ ዝገበሮ ነገርዎም እቶም ሊቃውንቲ ካህናትን ፈሪሳውያንን ከዓ ዋዕላ ኣኪቦም እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር ከምዚ እንተሓደግናያ ኩሉ ብእኡ ክኣምን እዩ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ ሓደ ኸባታቶም ቀያፋ ስሙ በታ ዓመት እቲኣ ሊቀ ካህናት ዝነበረ ንስኻትኩም ገለ እኳ ኣይትፈልጡን ኢኹም ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም በታ ዓመት እቲኣ ሊቀ ካህናት ነበረ እሞ የሱስ በጃ ህዝቢ ክመውት ከም ዘለዎ ተነብዩ እዩ እምበር እዚ ዝበለስ ካብ ልቦ ኣይኮነን ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር በጃ ህዝቢ ጥራይ ክመውት ኣይኮነን ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ ድሕርዚ የሱስ ጥቓ በረኻ ናብ ዘላ ምድሪ ኤፍሬም ናብ ትበሃል ከተማ ኸደ እምበር ኣብ ማእከል ኣይሁድ ብግልፂ ኣይተመላለሰን ምስ ደቂ መዛሙርቲ እውን ኣብኣ ተቐመጠ ፋሲካ ኣይሁድ ድማ ቐሪቡ ነበረ ብዙሓት ሰብ ከዓ ቅድሚ በዓል ፋሲካ ርእሶም ከንጽሁ ካብታ ምድሪ ናብ ኢየሩሳሌም ደየቡ ሽዑ ኣይሁድ ንየሱስ ይደልይዎ ነበሩ ኣብ ቤተ መቕደስ ደው ኢሎም እውን ንሓድ ሕዶም እንታይ ይመስለኩም ናብዚ በዓል ድኾን ኣይመጽእን እዩ ተባሃሃሉ እቶም ሊቃውንቲ ካህናትን ፈሪሳውያንን ከዓ ምእንቲ ክሕዝዎ ነታ ንሱ ዘለዋ ስፍራ ዝፈለጠ እንተሎ ክሕብረሎም ኣዘዙ ምዕራፍ 12 ሽዑ የሱስ 6 መዓልቲ ቅድሚ ፋሲካ ናብታ ንሱ ካብ ሞታ ዝትንስኦ ኣልኣዛር ዘለዋ ናብ ቢታንያ መፀ ኣብኣ ኸዓ ድራር ገበሩሉ ማርታውን ተገልግል ነበረት ካብቶም መቓምጡ ሓደ ኸዓ ኣልኣዛር እዩ ማርያም ድማ ሓደ ነጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር የሱስ ለኸየት ብጸጉሪ ርእሳውን ደረዘቶ እታ ቤት ከዓ ብመእዛእቲ ቅዱይ ቅብኢ መልአት ካብቶም ደቀ መዛሙርቱ ሓደ እቲ ኸትሕዞ ዘሎ ይሁዳ ኣስቆሮታዊ ወዲ ስምዖን ግና እዚ ቅዱይ ቅብኢ እዚ ኸመይ ግዳ ን300 ድሪም ተሸይጡስ ንድኻታት ዘይወሃብ በለ እዚ ዝበለ ሰራቕ ስለ ዝኾነ እዩ እምበር ንድኻታት ሓልዩሎም ኣይኮነን ማሕፉዳ ምስኡ ነበረ ካብቲ ኣብኡ ዝኣተወ እውን የልዕል ነበረ ስለዚ የሱስ ድኻታት ዝኹሉ ሳዕ ምሰኻትኩም ኣለዉ ንኣይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ ድሕሪ እዚ ካብ ኣይሁድ ብዙሓት ሰብ የሱስ ኣብኡ ምህላዊ ፈሊጦም መፁ ነቲ ካብ ምዉታ ዝተንስኦ ኣልኣዛር እውን ክርእዩ እምበር ምእንቲ የሱስ ጥራይ ኢሎም ኣይኮኑን ዝመፁ ብዙሓት ኣይሁድ ብምኽንያት ኣልኣዛር እናኸዱ ብየሱስ ይኣምኑ ነበሩ እሞ ሊቃውንቲ ካህናት ንኣልኣዛር ድማ ክቐትልዎ ተማኸሩ ንጽባሒቱ እቲ ንበዓል ዝመፀ ብዙሕ ህዝቢ የሱስ ናብ ኢየሩሳሌም ከም ዝመጽእ ሰሚዑ ጨንፈር ኦምሲ ኣልዒሎም ክቕበልዎ ወፁ እናጨደሩ ከዓ ሆሳእና ብስም እግዚኣብሔር ዝመጽእ ንጉስ እስራኤል ብሩኽ እዩ በሉ ከምቲ ኣትጓል ጽዮን ኣይትፍርሂ እንሆ ንጉስኪ ኣብ ጻዕብ ኣድጊ ተወጢሑ ይመጽእ ኣሎ ኢሉ እተጻሕፈ የሱስ ከዓ ጻዕብ ኣድጊ ረኺቡ ተወጥሖ ደቀ መዛሙርቱ ነዚ ነገር እዚ ቅድም ኣየስተውዓልዎን የሱስ ምስ ከበረ ግና ሽዑ እዚ ነገር እዚ ብዛዕባኡ ኸም እተጻሕፈ ንሳቶም እውን እዚ ከም ዝገበሩሉ ዘከሩ እቶም ንኣልኣዛር ካብ መቓብር ጸዊዑ ካብ ምዉታት ክተንስኦ ኸሎ ምስኡ ዝነበሩ ህዝቢ ከዓ ይምስክሩሉ ነበሩ ስለዚ እቶም ህዝቢ እዚ ተኣምራት ዝምግባሩ ሰሚዖም ክቕበልዎ ወፁ ሽዑ ፈሪሳውያን ንሓድሕዶም ሓንቲ እኳ ከም ዘይተስልጡ ትርእዩ ኣለኹም እንሆ ብዓለሙ ደድሕ ርእዩ ይስዕብ ኣሎ ተባሃሃሉ ካብቶም በቲ በዓል ክሰግዱ ዝደየቡ ከዓ ሓያሎ ጽርኣውያን ነበሩ
ንሳቶም ና ፊልጶስ በዓል ቤተሳይዳ ናይ ገሊላ መጺኦም ጐይታይ ንየሱስ ክንርእዮ ንደላ ኣሎና ኢሎም ለመንዎ። ፊልጶስ ከዓ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንየሱስ ነገርዎ። የሱስ ድማ መሊሱ በሎም፣ ወዲ ሰብ ክኸብር ጊዜኡ በጺሓ እያ። ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ እትነብር፣ እንተ ሞተት ግና ብዙሕ ፍረ ኸም እትፈሪ ብሓቂ ብሓቂ እብለኩም ኣለኹ፣ ንህይወቱ ዝፈትዋ ኸጥፍኣ እዩ። እቲ ንህይወቱ ኣብዚ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎስ ንኣይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንኡውን ኣቦይ ክኽብሮ እዩ። ሕጅስ ነፍሰይ ጐህያ ኣላ፣ እንታይ እሞ ኽብል እየ ኣቦ ካብዛ ሰዓት ሕጂ ነፍሰይ ጐህያ ኣላ እንታይ እሞ ኽብል እየ ኣቦ ካብዛ ሰዓት እዚኣ ኣድሕነኒ፣ ግና ኸም እንትዚ ናብዛ ሰዓት እዚኣ መጻእኩ። ኣቦ ንስምካ ኣኽብሮ፣ ሽዑ ካብ ሰማይ ኣነ ኣኽቢረዮ ኣለኹ። ከም ብሓድሽ እውን ክኽብሮ እየ ዝብል ድምፂ መጸ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ፣ ገሊኦም መልኣኽ እባ ድኣ ተዛረቦ በሉ። የሱስ መሊሱ በሎም፣ እዚ ድምፂ እዚ ምእንተኻትኩም እዩ ዝመጸ እምበር ምእንታይ ኣይኮነን። ፍርዲ እዚ ዓለም እዚኣ ሕጂ በጽሐ፣ ገዛኢ እዚ ዓለም እዚኣ ሕጂ ንወጻኢ ክድርበ እዩ። ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ። ብኸመይ ዝመሰለ ኣማውታ ኸም ዝመውት ከመልክተሎም እዩ እዚ ዝበለ። ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ድኣ ካብ ሕጊ ሰማዕና፣ ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ እትብል ዘለኻ? እቲ ወዲ ሰብ እቲ ኸ እንታዋይ እዩ ኢሎም መለሱሉ። ሽዑ የሱስ ገና ንቕሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከይርከበኩም ብርሃን ከለኹም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ኣለኩም፣ ብብርሃን እመኑ በሎም። የሱስ እዚ ተዛሪቡ ኻባታቶም ከይዱ ተሓብአ። እዚ ክንዲ ዝኣክል ተኣምራት እኳ ኣብ ቅድሚኦም እናገበረ ኽነሱ እቲ ነቢዩ እስያስ ጐይታይ ንምስክርናኸ መን ኣመኖ ቅልጽም እግዚኣብሔርሲ ንመን ተጋህደ ዝበሎ ቓል ምእንቲ ክፍጸም ብእኡ ኣይኣመኑን። ድማ እስያስ ከም ብሓድሽ ብዒንቶም ከይርእዩ ብልቦም እውን ከየስተውዕሉ ከይምለሱን ኣነ ኸዓ ኸይምሕሮምንሲ ኣዒንቶም ኣዕወረ ልቦም ውን ኣትረረ ኢሉ እዩ እሞ ስለዚ ምእማን ሰኣኑ። እስያስ ክብረት ርእዩ ብዛዕባኡ ምስ ተዛረበ እዚ በለ፣ ምስናይ ዝግና ብዙሓት ካብ ምኳንንቲ ብኡ ኣመኑ፣ ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊፆም ስለ ዝፈተዉ ካብ ቤት ጸሎት ምእንቲ ኸይሰግዎም ብሰሪ ፈሪሳውያን ኣይግሃዱን። የሱስ ግና ጨደረ በለውን፣ ብኣይ ዚኣምን በቲ ዝለኣኸኒ እዩ እምበር ብኣይ ኣይኮነን ዚኣምን። ንኣይ ዝርኢ ነቲ ዝለኣኸኒ እውን ይርእዮ። እቲ ብኣይ ዚኣምን ዘበለ ኣብ ጸልማት ምእንቲ ኸይነብር ኣነ ብርሃን ኮይነ ናብ ዓለም መጺአ ኣለኹ። ኣነ ንዓለም ከድሕን ድኣ እምበር ንዓለም ክፈርድ ኣይመጻእኩን እሞ ንቓለይ ሰሚዑ ዘይሕልዎ እንተሎ ኣነ ኣይኮንኩን ዝፈርዶ። ኣነስ እቲ ዝለኣኸኒ ኣቦ ድኣ እንታይ ከም ዝብልን ዝዛረብን ትእዛዝ ሂቡኒ እምበር ካብ ርእሰይ ኣይዛረብን እየ እሞ እታ ትእዛዙ ናይ ዘለኣለም ህይወት ምዃና እፈልጥ ኣለኹ። እምበኣርሲ እቲ ኣነ ዝዛረቦ ከምቲ ኣቦ ዝነገረኒ ከምኡ እየ ዝዛረብ ዘለኹ። ነቲ ዝንዕቀንን ንዘረባይ ዘይቅበሎን ከዓ ዝፍረዶ ኣሎ። እዚ ኣነ ዝዛረቦ ዘለኹ ቓል ንሱ በታ ዳሕረይት መዓልቲ ክፍረዶ እዩ። ምዕራፍ 13 የሱስ ቅድሚ በዓል ፋሲካ ካብዚ ዓለም እዚኣ ናብ ኣቦኡ ዝኸደላ ግዜኡ ከም ዝበጽሐ ተፈሊጡ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ከዓ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። የሱስ ከዓ ኣቦኡ ንኹሉ ኣብ ኢዱ ከም ዝሃቦ ካብ ኣምላኽ ድማ ከም ዝመጸ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ትንስኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ድሓር ማይ ኣብ ግበራ ዕሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ፣ ንሱ ከዓ ጐይታይ ንስኻ ዶ ኣጋሬ ክትሓጽበኒ ኢኻ በሎ። የሱስ መሊሱ ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣
ድሕርዝግና ክትፈልጦ ኢኻ በሎ። ጴጥሮስ ከዓ ንዘል ኣለም ኣጋሪ ኣይትሓፅበንን ኢኻ በሎ። የሱስ ከዓ ኣነ እንተዘይሓፀብኩ ኻስ ምሳይ ግደ የብልካን ኢሉ መለሰሉ። ስምዖን ጴጥሮስ ድማ ጐይታይ ኣእዳወይን ርእሰይን ድማ እምበር ኣጋረይ ጥራይ ኣይኮነን በሎ። የሱስ ከዓ እቲ እተሓፅበ ኩለንተናኣው ንጹህ እዩ እሞ ብጀካ ኣጋሩ ምሕፃብ ኣየልድዮን እዩ። ንስኻትኩም ከዓ ንጹሓት ኢኹም ግና ኸኩላትኩም ኣይኮንኩምን በለ። ነቲ ዘትሕዞ ይፈልጦ ነበረ እሞ ስለዚ እዩ ኩላትኩም ንጹሓት ኣይኮንኩምን ዝበለ። ከምዚ ገይሩ ኣጋሮም ምስ ሓፀቦም ክዳውንቱ ተኸዲኑ ከም ብሓድሽ ተቐሚጡ እዚ ዝገበርኩልኩምሲ ትፈልጥዎ ዶ ኣለኹም በሎም። ንስኻትኩም መምህርን ጐይታይን ትብሉን ኣለኹም፣ ኣነ ኸምኡ እዩ እሞ ጽቡቕ በልኩም። ኣነ መምህርን ጐይታን ክነሰይ ኣእጋርኩም ካብ ሓፀብኩስ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ውን ከምኡ ክትገብሩ መርኣይ ሂበኩም ኣለኹ እሞ ከምኡ ኣእጋር ሓድሕድኩም ክትሓፅቡ ይግብኣኩም እዩ። ባርያ ካብ ጐይትኡ ኣይበልፅን ልኡኹም ካብ ለኣኺኡ ኣይበልፅን እዩ ኢለ ብሓቂ ብሓቂ እብለኩም ኣለኹ። ነዚ እትፈልጥዎ እንተ ኮንኩም እንተ ገበርኩምዎስ ብፅኣን ኢኹም። ኣነ ነቶም ዝሓረኽዎም እፈልጦም እየ። ብዛዕባ ኩላትኩም ኣይኮንኩን ዝዛረብ ዘለኹ። ግና ኸ እቲ ጽሑፍ ምእንቲ ክፍጸምሲ እቲ እንጌራይ ዝበልዕ ሸኾናኡ ኣባያልዓለ ምስ ኮነ ኣነ ምዃነይ ምእንቲ ክትኣምኑ ኸዓ ከይኮነ ሕጂ እነግረኩም ኣለኹ። ነቲ ዝለኣኽክዎ ዝቕበል ንኣይ ይቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ። የሱስ እዚ ምስ በለ ብመንፈሱ ጐህዩ ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ። እቶም ደቀ መዛሙርቲ ብዛዕባ መን ከም እትዛረበ ጠፊእዎም ንሓድሕዶም ተጠማመቱ። ካብ ደቀ መዛሙርቱ ሓደ እቲ የሱስ ዘፍቅሮ ዝነበረ ኣብ ኣፍ ልቢ የሱስ ተጸጊዑ ኣብ መኣዲ ነበረ። ንኡ ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ክሓቶ ኣመልከቶ። እቲ ኣብ ኣፍ ልቢ የሱስ ተጐዝጊዙ ዘሎ ኸዓ ጐይታይ መን እዩ ንሱ በሎ። የሱስ ከዓ እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ ኢሉ መለሰ። ሽዑ ኸዓ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆረታዊ ሃቦ። ድሕሪ እታ ቁራስ እንጌራ ኸዓ ሰይጣን ናብኡ ኣተወ። ሽዑ የሱስ ነቲ እትገብሮ ቐልጢፍካ ግበሮ በሎ። ካብቶም ኣብ መኣዲ ተቐሚጦም ዘለዉ ግና ብዛዕባ እንታይ ከም ዝበሎ ሓደ እኳ ዝፈለጠ ኣይነበረን። ንሓያሉ ግና ማሕፉዳ ኣብ ይሁዳ ነበረ እሞ የሱስ ንበዓል እንደልዮ ዓድግ ወይስ ገለ ንድኻታት ሃብ ዝበሎ መሲልዎም ነበረ። ንሱ ግና ነቲ ቁራስ እንጌራ ምስ ተቐበለ ብኡ ብኡ ወፀ ለይቲ እውን ነበረ። ንሱ ምስ ወፀ ሽዑ የሱስ በለ ሕጂ ወዲ ሰብ ከበረ፣ ኣምላኽ እውን ኣብኡ ከበረ። ኣምላኽ ኣብኡ ካብ ከበረ ኣምላኽ ከዓ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። ደቀ ገና ቁሩብ ግዜ ምስኻትኩም እየ ክደልዩኒ ኢኹም፣ ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመጽኡ ኣይኮነልኩምን እዩ ዝበልክዎም ንስኻትኩም ውን ሕጂ እብለኩም ኣለኹ። ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ። ስምዖን ጴጥሮስ ከዓ ጐይታይ ናበይ ክትከየድ ኢኻ በሎ። የሱስ ድማ ናብቲ ኣነ ዝኸዶ ንስኻ ሕጂ ክስዕበኒ ኣይከኣለካን እዩ፣ ድሓር ግና ክስዕበኒ ኢኻ ኢሉ መለሰሉ። ጴጥሮስ ከዓ ጐይታይ ሕጂ ኸ ክስዕበካ ዘይከኣለኒ እንታይ ኮይነ፣ ህይወተይ እኳ በጃኻ ከሕልፋ እየ በሎ። የሱስ ከዓ ንህይወትካ ዶ በጃይ ተሕልፋ ሰለስተ ግዜ ክሳዕ እትክሕደንስ ደርሆ ከም ዘይንቁ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ምዕራፍ 14 ልብኹም ኣይሸበር፣ ብኣምላኽ እመኑ፣ ብኣይውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እቲ እንተ ዘይህሉስ ምበልክኹም ነይረ። ስፍራ ኸዳልወልኩም እኸይድ ኣለኹ፣ ከይደ ስፍራ ምስ ኣዳልኹልኩም ኣብቲ ኣነ ዘለኽዎ ንስኻትኩም ውን ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ እውን ትፈልጥዎ ኢኹም። ቶማስ ከዓ ጐይታይ ናበይ ከም እትኸይድ ኣይንፈልጥን ኢና፣ ነቲ መገዲ ኸ ከመይ ጌርና ኢና እንፈልጦ በሎ። የሱስ ከዓ መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ንኣይ እንተ ትፈልጡንስ ነቦይ እውን ምፈለጥኩምዎ ነርኩም፣ ካብ ሕጂ ትፈልጥዎን ርኢኹምዎን ኣለኹም በሎ።
ፊልጶስ ከዓ ጎይታይ ንቦ ኣርእየና እሞ ይኣኽለና በሎ። የሱስ በሎ፣ ፊልጶስ እዚ ክንዲ ዝኣክል ዘመን ምስኻትኩም ክነብር ከለኹስ ኣይትፈልጠኒን ዲኻ? እቲ ንኣይ ዝረኣየ ንቦ ረኣየ፣ ከመይ ኢልካ ኸ ንቦ ኣርእየና ትብል ኣለኻ? ኣነ ኣብ ኣቦ ኸም ዘለኹ ኣቦውን ኣባይ ከም ዘሎ ዶ ኣይተኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣኮንኩን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦውን ኣባይ ምህላው እመኑኒ፣ እንተዘይኮነስ ስለቲ ግብርታት እኳ እመኑኒ። ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቡውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። እተፍቅሩኒ እንተ ኮንኩምሲ ትእዛዛተይ ሓልው። ኣነ ከዓ ነቦ ክልምኖ እየ፣ ንሱ ድማ ንዘለኣለም ምስኻትኩም ዝነብር ካልእ መጸናንዒ ክህበኩም እዩ። ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም እውን ክነብር እዩ እሞ ትፈልጥዎ ኢኹም። ኣነ ዝኽተማት ኮንኩም ኣይሓድገኩምን ናባኻትኩም ክመጽእ እየ። ቁሩብ ጊዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም እውን ህያዋን ክትኮኑ ኢኹም። በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከኣባይ ኣነ እውን ኣባኻትኩም ምህላዋይ ክትፈልጡ ኢኹም። እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ፣ ነቲ ዘፍቅረኒ ድማ ኣቦይ የፍቅሮ እዩ። ኣነ እውን ኣፍቅሮ ርእሰይ ከዓ እገልጸሉ። እቲ ዘይኣስቆሮታዊ ይሁዳ ድማ ጐይታይ፣ እቲ ርእስኻ ንዓለም ዘይኮነ ንኣነ እትገልጸሉስ እንታይ እዩ በሎ። የሱስ ከዓ ዘፍቅረኒ እንተሎ ቃለ ይሕሉ እዩ፣ ኣቦይ ድማ የፍቅሮ፣ ናብ እውን ንመጽእ፣ ኣብኡ ኸዓ ማሕደር ክንገብር ኢና። እቲ ዘየፍቅረኒ ግና ንቓለ ኣይሕልዎን እዩ። እዚ እትሰምዖ ዘለኹም ቃል ከዓ ናይቲ ስለኣኸኒ ኣቦ እዩ እምበር ናተይ ኣይኮነን ኢሉ መለሰሉ። ምስኻትኩም ከለኹ እዚ ነገርኩኹም፣ እቲ ኣቦይ ብስመይ ዝሰዱ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለውን ከዘክረኩም እዩ። ሰላም ኣሓድግልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን። ልብኹም ኣይሸበርን ኣይሰንብድን። ኣነ ክኸይድ ናባኻትኩም እውን ክምለስ እየ። ከም ዝበልክኹም ሰሚዕኩም ኣለኹም። ካባይ ኣቦይ ይዓቢ እዩ እሞ እተፍቅሩኒ እንተ ትኾኑስ ናብ ኣቦይ ብምኻደይ ምተሓጐስኩም ነርኩም። ሕጂ ድማ ምስ ኮነ ምእንቲ ክትኣምኑስ ከይኮነ ነጊረኩም ኣለኹ። ገዛኢ እዚ ዓለም እዚኣ ይመጽእ ኣሉ እሞ ኣባይ ሓንቲ እኳ የብሉን። ደጊም ምስኻትኩም ብዙሕ ኣይዛርብን እየ። ግና ኸ ኣነ ንቦ ኸም ዘፍቅሮን ከምታ ኣቦ ዝኣዘዘኒ እውን ከም ዝገብርን ዓለም ምእንቲ ክትፈልጥሲ ከምዚ ይኸውን ኣሎ። ተንስኡ ካብዚ ንኺድ። ምዕራፍ 15። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከዓ ሳላ እቲ ዝነገርኩኹም ቃል ድሮ ንጽሓት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወፃኢ ተደርብዩ ይነቅጽ፣ ኣኪቦም ናብ ሓዊ ድርብይዎ እሞ ይነድድ። ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ ኣነው ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሪ እውን ጸኒዕ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ሓጐሰይ ኣባኻትኩም ምእንቲ ክትጸንዕ ሓጐስኩም እውን ክፍጸምሲ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓደድኩም ክትፈቐሩ ትእዛዘይ እዚ እዩ።
ሰብ ንህይወቱ ኣብ ክንዲ ኣዕርኹ በጃ ኸሕልፋ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም። እዚ ካብ ኣቦ ይሰማዕክዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝበልክኹም። ባርያስ ጐይትኡ ዝገብሮ ኣይፈልጥን እዩ እሞ ደጊም ባሮት ኣየብለኩምን እየ። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ክትከዱም ፍረ ክትፈርዩን ፍረይኹም ውን ነባሪ ክኸውን ነቦብ ስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም። ንሓድሕድኩም ክትፈቐሩ እዚ እዘኩም ኣለኹ። ዓለም እንተጸልኣትኩም ንኣይ ቅድሚኹም ከምዚ ጸልኣትኒ ትፍለጡ። ካብ ዓለም እንተ ትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ንፈተወትኩም ነይራ። ኣነ ደኣ እየ ካብ ዓለም ዝሓረኽኹም እምበር ካብ ዓለም ኣይኮንኩምን። ስለዚ ዓለም ትጸልኣኩም እያ። ነቲ ባርያ ካብ ጐይትኡ ኣይዓብን እዩ ኢለ ዝነገርኩኹም ቃል ዘክርዎ ንኣይ ሰዊጎምኒ እንተ ኾይኖም ንኣኻትኩም ውን ክሰግኹም እዮም። ቃለይ ሓልዮም እንተ ኾይኖም ከዓ ቃልኩም ውን ክሕልው እዮም። ግና ኸነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም። ኣነ መጺአ እንተ ዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎምን። እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ። ካልእ ዘይገብሮ ግብሪ እንተ ዘይገበረሎም ሓጢኣት ኣይምኾኖምን ነይሩ። ሕጂ ግና ርእዮምሲ ንኣይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቓል ምእንቲ ክፍጸም እዩ ዝኾነ። እቲ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝወፅእ መንፈስ ሓቂ ምስ መጸግና ንሱ ክምስክረለይ እዩ። ንስኻትኩም ውን ካብ መጀመርያ ምሳይ ነርኩም ኢኹም እሞ ትምስክሩለይ ኢኹም። ምዕራፍ 16 ምእንቲ ኸይትዕንቀፉ ኢለ እየ እዚ ዝነገርኩኹም። ካብ ቤት ጸሎቶም ከውፅእኹም እዮም። ኧረ ዝቐተለኩም ዘበለስ ንኣምላኽ ኣገልግሎት ይቕርበሉ ከም ዘሎ ዝመስሎ ጊዜ ክትመጽእ እያ። ነቦን ንኣይን ስለ ዘይፈልጡ እዚ ክገብርኹም እዮም። ጊዜኦም ምስ በጽሐት ኣነ ከም ዝበልኩኹም ምእንቲ ክትዝክርዎ ግና እዚ ነገርኩኹም። ንስኻትኩም ስለ ዝነበርኩ እየ ካብ መጀመርታ እዚ ዘይነገርኩኹም። ሕጂ ግና ናብቲ ዝለኣኸኒ እኸይድ ኣለኹ። ካባኻትኩም ከዓ ሓደ እኳ ናበይ ኢኻ እትኸይድ ኢሉ ኣይሓተተንን። እዚ ስለ ዝነገርኩኹም ግና ልብኹም ጓህ መልአ። ግና ኸ እንተኸድኩ ኸም ዝሕሸኩም ሓቂ እነግረኩም ኣለኹ። ኣነ እንተ ዘይከድኩስ እቲ መጸናንዕ ናባኻትኩም ኣይመጽእን እዩ እሞ እንተኸድኩ ግና ንኡ ክሰደልኩም እየ። ንሱ ምስ መጸ ኸዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረድዓ እዩ። ብዛዕባ ሓጢኣት ብኣይ ስለ ዘይኣምኑ ብዛዕባ ጽድቂ ናብ ኣቦይ እኸይድ ኣለኹ እሞ ደጊም ኣይትርእዩንን። ብዛዕባ ፍርዲ ኸዓ ገዛእ እዚ ዓለም እዚኣ ስለ እተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ። ግና ኸሕጂ ክትጸርዎ ኣይትኽእሉን ኢኹም። እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛርብ እምበር ካብ ርእሱ ኣይዛርብን እዩ እሞ ንሱ ነቲ ዝመጽእ ኸፍልጠኩም ናብ ኵሉ ሓቂ እውን ክመርሓኩም እዩ። ንሱ ኻባይ ክወስድን ክነግረኩምን እዩ እሞ ንኣይ ክኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ። ስለዚ እየ ካባይ ወሲዱ ክነግረኩም እዩ ዝበልኩ። ናብ ኣቦይ እኸይድ ኣለኹ እሞ ቁሩብ ግዜ ኣይትርእዩንን ኢኹም፣ ከም ብሓድሽ ድማ ቁሩብ ግዜ ክትርእዩኒ ኢኹም። ሽዑ ካብቶም ደቀ መዛሙርቱ ሓያሎ እዚ ናብ ኣቦይ ክኸይድ እየ እሞ ቁሩብ ግዜ ኣይትርእዩንን ኢኹም፣ ከም ብሓድሽ ድማ ቁሩብ ግዜ ክትርእዩኒ ኢኹም ዝብለና ዘሎስ እንታይ እዩ ተባሃሃሉ። ስለዚ ነዚ ዝዛረቡ ዘሎ ኣይስተውዓልናዮን። ቁሩብ ግዜ ዝብሎ ዘሎስ እንታይ ኮን እዩ በሉ። የሱስ ከዓ ክሓትዎ ከም ዝደለየ ፈሊጡ በሎም። ቁሩብ ግዜ ኣይትርእዩንን ኢኹም፣ ከም ብሓድሽ ድማ ቁሩብ ግዜ ክትርእዩኒ ኢኹም ስለ ዝበልክኹም ዶ ንሓድሕድኩም ትመራመሩ ኣለኹም። ንስኻትኩም ክትበኺዩን ክትሓዝኑን ኢኹም፣ ዓለም ግና ባህክ ይብላ እዩ። ንስኻትኩም ክትጉህዩ ኢኹም፣ ግና ኸ እቲ ጓሂኹም ናብ ሓጐስ ከም ዝልወጥ ብሓቂ ብሓቂ እብለኩም ኣለኹ። ሰበይቲ ክትወልድ ከላ ግዜኣ ስለ ዝበጽሐ ትጉሂ። ቈልዓ ምስ ወለደት ግና ሰብ ኣብ ዓለም ስለ እተወልደት ሓጒሳ ነቲ ጻዕራ ኣይትዝክሮን እያ። እምበኣር ከንስኻትኩም ውን ሎሚ ጓህ ኣለኩም፣ ግና ኸ ኸም ብሓድሽ ክርእየኩም እየ። ልብኹም ውን ክሕጐስ እዩ፣ ሓጐስኩም ድማ ካባኹም ዝወስዶ የልቦን። በታ መዓልቲ እቲኣ ሓንቲ እኳ ኣይክትሓቱንን ኢኹም። ነቦብ ስመይ ዝለመንኩሞ ዘበለ ኩሉ
كم زهبكم بحق بحق بلكم ألخو كساح حجي حانت أكواب سمي أي لمنكم هون حاقوزكم ملوء من انت خون لمنو كترخبو دم مايخوم إذا بمثلانا قركم زعبا أبون أخاتكم بقهود زنقر اللأنبر بمثلا زي الزارب اللاقي زخت مدزئيا بتام عالت إتئا بسمي كتلموني إخوم نسخاتكم أنا كاب أملاككم زوتزاكو سلزا أمنكم زفكركمنن أبو بعلو يفرقكم على أمو نبوم انتخوم أنا خمز لمنو عيب لكم من إيه كاب أبو وزئي ناب عالم مدزاكو نعالم حديقي دما ناب أبو أخييد ألوخو إتوم دك أمزامرتخاء إنو حج بقهود تزارب ألوخا حانت أقوى بحبو أي تزارب كان كلو خم تفلت نحاد أقوى حتى كاون كم زيد ليكا حج فلتنا سلزخب أملاخ مدزاء كاون نأمن ألونا بلو يسوس كا حجدو أمينكم إنو هو خلاتكم نن نبينكم نن ناب صفرهم إتزر رولا نبيني ون إتحاد قولا جزيت مدزاء لا درو أقوى مدزاء جناخ أبو يمساي إي أمو بيني سي أيكونكم أباي سلام من تخترخبو إذن أقركم أب عالم تغيبا ألوكم جناخ أجوكم أنا عالم سعير يائيه إلو ملس اللوم معراف عسر شعاته يسوس إذن تزاريبو أعينتو ناب سمايك واح أبيلو بلي وأبو حجي إتاقزي بتيحا نزوم زهاب كايو كلاتهم نايزل ألم هيوت من انتخبهم سي نودخا قبل عالسقا زبالة ملكي هبكايا إخا أمو نسوم انتخخ بركاس نودخا أخبرو أملاح حق انسخابين خاموخان كان نتزل أخكايا يسوس كرسوس انكفلتو نايزل ألم هيوت زياء إيا آن نتخ قبرو زهاب كان نقبر فلسيمي أم مدرا أخبر كخا وأبوي حجد ما بتا عالم كي تفترت أباخا زنبرا نخبري أباخا أخبرني نزوب كاب عالم زهاب كان السبات سمكا قلس كلهم نات كان برو نأي هاب كاني قال كاون حلو إتي زهاب كان زبالو خلو خابخا مخانو حج فلتو إتي زهاب كان نقال هاب كوم نساتو مون تقبلو أنا خابخا خمز وطس أكود ما بحق فلتو نسخا خمز لأخ كنون آمنو أنا مئنت أم إلم من ألوخو نات كا إيوم أمو مئنت إزوم زهاب كان نقبر مئنت عالم سأي لمنن إيه كولو ناتي ناتكا ايو اتي ناتكاون ناتي ايو انوون اباتاتوم كبركو دقيم سأنا اب عالم اي نبرن ايه نساتوم قنا اب عالم اللو انوون ناباخا امتز اللوهو قدوس ابوي نزوم زهاب كاني كمانا حادم انتخونو بسمكا حلووم انا مساتاتوم اب عالم كاللوهو بسمكا حلوهوم نزوم زهاب كاني تخناخنكوم اتي صحوف مانتخفتز امسي بزي اتحاد ود تفقات كاباتاتو مستفقية البون حجي قنا ناباخا امتز اللخو حقو سي اباتاتو مانتخ في تسام دما ازي اب عالم الزارب اللخو انا قالكا حاب كووم كمتا انا خاب عالم زي كونكو نساتو مون كاب عالم اي كونو نمو عالم زالاتوم كابتخو فوق تحلووم امبر كاب عالم كتوزقوم اي كونكون زي لمنزل لخو كمتا انا خاب عالم زي كونكو نساتو مون كاب عالم اي كونون بتحقق قدسهم قالك حق ايو كمتن اي ناب عالم زل اخكاني كمون انا ناب عالم لاخوهم نساتهم بحق مئنت قدسوس انا رئيسي سليوم قدس اللهو سلتهم بقالهم بأي زي امنو دم انبر سل ازي اتهم طراي اي كونكون زل من زلهو عالم نسخا خم زل اخكاني مئنت قدامن سي و ابوي كمتن نسخا اباي زلوها انون اباها كمو دم نساتهم ابانا حد خونو كلاتهم حدا من انتو خونو اللي من اللهو بحد النت فتصومات كخونو عالم دما كمتن اي زل اخكانن زفكر كانن كومون اتاتومون كم زفكر كايا من انتو تفلقسي نحنا حدا خمز خونا انا اباتاتوم نسخاون اباي حدا من انتو خونو انا اتزهاب كان نخبره هابكوهم و ابوي كنمم سرات عالم افكر كان ايخا امو ازوم زهاب كاني نتزهاب كان نخبره من انتو خريوس أبتا أنا زلخو من ساتومون أو أمساي كهلو إدير لألخو سأدق أبوي عالم أي فلت أتكان أنا قنا فليت أكا ألخو زي أتومون نسخا خمز لأخكان نفليت أم ألو إتابة آزف كركان نفقري أباتاتوم من تختكون أنون أباتاتوم سمكا أفليت أم ألخو كفلت أمون إيه
ምዕራፍ 18 ኢየሱስ እዚኢሉ ምስቶም ደቀ መዛሙርቱ ናብ ማዕዶርባ ቄድሮን ናብታ ኣታኽልቲ ዘለዋ ቦታ መጸ ምስቶም ደቀ መዛሙርቱ ናብ ኣኣተወ ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብ ኣይ ኸይድ ስለ ዝነበረ እቲ ዘትሕዞ ይሁዳ ድማ ነታ ቦታ እቲ ኣይ ፈልጣ ነበረ ይሁዳ ነቶም ጭፍራ ሮማውያንን ንገላው ሊቃውንቲ ካህናትን ፈሪሳውያንን ተቐቢሉ ፋናታትን መብራህታትን ኣፅዋርን ሒዙ ወፀ ሽዑ ኢየሱስ ዝመፅ ዘበለ ፈሊጡ ወፀ እሞ ንመን ትደሊ ኣለኹም በሎም ንሳቶም ንኢየሱስ ናዝሬታዊ ኢሎም መለሱሉ ኢየሱስ ከዓ ኣነ እየ በሎም እቲ ዘትሕዞ ይሁዳ ድማ ንሳታቶም ደው ኢሉ ነበረ ሽዑ ኣነ እየ ምስ በሎም ኣድሓርሓሩ ናብ ምድሪውን ወደቑ ከም ብሓድሽ ድማ ንመን ትደሊ ኣለኹም ኢሉ ሓተቶም ንሳቶም ከዓ ንኢየሱስ ናዝሬታዊ በሉ እቲ ካብዞም ዝሃብካኒ ሓደ እኳ ኣይጥፋኣኩን ዝበሎ ቓል ምእንቲ ክፍፀም ኢየሱስ ኣነ እየ ኢለኩም ንኣይ ትደልዩ እንተ ኣለኹም ሲ ነዚኣቶም ይኽድሕደግዎም ኢሉ መለሰሎም ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቒዑ የማነይቲ እዝኑ ቆረፆ ስም እቲ ባርያ እውን ማልኮስ እዩ ኢየሱስ ከዓ ጴጥሮስ ሰይፍኻ ናብ ሰፈሩ ምለሶ ነቲ ኣቦይ ዝሃበኒ ፅዋእሲ ኣይ ሴትያንዶ እየ በሎ ሽዑ እቶም ጭፍራን እቲ ሓለቃ ሽሕን እቶም ገላው ኣይሁድን ንኢየሱስ ሒዞም ኣሰርዎ ሃና ነቲ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሓሙኡ ስለ ዝኾነ ቅድም ናብኡ ወሰድዎ ቀያፋ ከዓ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኸሮም እዩ ስምዖን ጴጥሮስ ከዓ ምስቲ ሓደ ካልእ ወዲ መዝሙር ኮይኑ ንኢየሱስ ሰዓቦ እቲ ኣብ ሊቀ ካህናት ፍሉእ ዝነበረ ወዲ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው በለ እቲ ኣብ ሊቀ ካህናት ፍሉጥ ዝነበረ ወዲ መዝሙር ከዓ ወፀ እሞ ነታ ዓፃዊት ደገ ነጊሩ ንጴጥሮስ ኣእተዎ ሽዑ ሓንቲ ገረድ ንሳ እታ ዓፃዊት ደገ ንጴጥሮስ ንስኻ ውንዶ ካብ ደቀ መዛሙርቲ እዚ ሰብኣይ እዚ ኢኻ በለቶ ንሱ ግና ኣይፋለይን በለ ብዙሕ ቁሪ ነበረ እሞ እቶም ባሮትን ገላውን ሓዊ ኣጉሂሮም ደው ኢሎም ይስሕኑ ነበሩ ጴጥሮስ እውን ምሳታቶም ደው ኢሉ ይስሕን ነበረ ሽዑ እቲ ሊቀ ካህናት ንኢየሱስ ብዛዕባ ደቀ መዛሙርቱን ትምህርቱን ሓተቶ ኢየሱስ ከዓ ኣነ ንዓለም ብግሁድ እዛረብ ኩሉ ሳዕ እውን ኣብቲ ኣይሁድ ዝእከብሉ ዘበለ ኣብ ቤት ጸሎትን ቤተ መቕደስን እምህር ነይረ ሓንቲ እኳ ብሕቡ ኣይተዛረብኩን ንምንታይ ከነኣይ ትሓቶና ኣለኻ ነቶም ዘረባይ ዝሰምዑ ሕተቶም እንሆ ንሳቶም ነቲ ኣነ ተዛረብኮ ይፈልጥዎ እዮም ኢሉ መለሰሉ እዚ ምስ በለ ካብቶም ገላው ሓደ ኣብኡ ደው ኢሉ ዝነበረ ንሊቀ ካህናት ዶ ከምዚ ኢልካ ትምልሰሉ ኣለኻ ኢሉ ንኢየሱስ ጸፍዖ ኢየሱስ ከዓ ክፉእ እንተ ተዛሪበ ክፉእ ምዃኑ መስክር ጽቡቕ ተዛሪበ እንተ ኮይነ ግና ስለምንታይ ትወቕዓኒ ኣለኻ ኢሉ መለሰሉ ሃና ከዓ ናብ ቀያፋ እቲ ሊቀ ካህናት ብእሱሩ ሰደዶ ስምዖን ጴጥሮስ ከዓ ደው ኢሉ ሓዊ ይስሕን ነበረ ስለዚ ንስኻስ ካብቶም ደቀ መዛሙርቱ ድኾን ትኸውን በልዎ ንሱ ግና ኣይፋለይ ኢሉ ካሓደ ካብቶም ባሮት ሊቃውንቲ ካህናት ሓደ ነቲ ጴጥሮስ እኑ ዝቆረፆስ ዘመዱ ኣብቲ ኣታኽልቲ ዶ ባዕለይ ምስኡ ኣይረኣይኹኻን በሎ ሽዑ ጴጥሮስ ከም ብሓድሽ ካሓደ ብኡ ብኡ እውን ደርሆ ነቀወ ሽዑ ንኢየሱስ ካብ ቀያፋ ናብ መጋባእያ ወሰድዎ ንግሆ ድማ ነበረ ንሳቶም ግና ገንሸል ፋሲካ ምእንቲ ኪበልዑስ ከይርኽሱ ናብ መጋባእያ ኣይኣተውን ሽዑ ጲላጦስ ናባታቶም ናብ ወፃዊ ወፂኡ ነዚ ሰብኣይ እዚ እንታይ ክስ ተምፅኡሉ ኣለኹም በሎም ንሳቶም እዚ ገባር ክፉእ እንተዘይከውንሲ ናባኻ ኣይመሕለፍናየን ነርና ኢሎም መለሱሉ ሽዑ ጲላጦስ ንስኻትኩም ውሰድዎ ከምቲ ሕጊኹም ጌርኩም እውን ፍረድዎ በሎም ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቓል ምእንቲ ክፍፀም እቶም ኣይሁድ ንሕናስ ንሓደ እኳ ክንቀትል ከቶ ኣይትፈቕደልናን በልዎ ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ ንኢየሱስ ጸቢዑ ከዓ ንስኻ ዶ ንጉስ ኣይሁድ ኢኻ በሎ ኢየሱስ ድማ እዚ እትዛረቦስ ካብ ርእስኻ ዲኻ እትብሎ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰ ጲላጦስ ከዓ ኣነ እሞ ኣይህዳዊ ዶ ኮይነ ህዝብኻን ሊቃውንቲ ካህናትን ደይኮኑን ናባይ ዘሕለፉኻ እንታይ ጌርካ ኢኻ ኢሉ መለሰሉ ኢየሱስ ከዓ መንግስተይ ካብዛ ዓለም እዚኣ ኣይኮነትን ካብዛ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላወይ ምተዋግኡለይ ነይሮም ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰ ጲላጦስ ድማ
በአርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይሲ ንስኻ እኳ ትብል ኣለኻ። ኣነ ንሓቂ ክምስክር ምእንቲ እዚ ተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻእኩ። ካብ ሓቂ ዝኾነ ኩሉ ከዓ ድምፀ ይሰምዕ እዩ ኢሉ መለሰ። ጲላጦስ ከዓ ሓቂ እንታይ እዩ በሎ። እዚ ኢሉ ከም ብሓድሽ ናብ ኣይሁድ ወፂኡ፣ ኣነስ ሓንቲ በደል እኳ ኣይረኸብኩሉን፣ ንኣኻትኩም ግና ብብፋሲካ ሓደ እሱር ክፈትሓልኩም ልማድ ኣለኩም። እምበኣር ስነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም በሎም። ሽዑ ከም ብሓድሽ ዓው ኢሎም ንበርባን ደኣ እምበር ነዚስ ኣይኮነን በሉ። በርባን ግና ከታሪ እዩ ዝነበረ። ምዕራፍ 19። ሽዑ ጲላጦስ ንየሱስ ወሲዱ ገረፎ። እቶም ጭፍራ ኸዓ ኣኽሊል እሾኽ ተኒጎም ኣብ ርእሱ ደፍኡሉ፣ ቀይሕ ባርኖስ እውን ከደንዎ። መመጺኦም ከዓ ወ ንጉስ ኣይሁድ ከመይ ኢኻ ይብልዎ፣ ገጹ እውን ይጸፍዕዎ ነበሩ። ጲላጦስ ከም ብሓድሽና ወፃ ወፂኡ፣ እዚ ሰብኣይ እዚ ሓንቲ በደል እኳ ከም ዘይረኸብ ኩሉ ክትፈልጡ እንሆ ናብ ወፃ ኣውፃልኩም ኣለኹ በሎም። ሽዑ የሱስ ኣኽሊል እሾኽ ደፊኡን ቀይሕ ባርኖስ ተኸዲኑን ናብ ወፃ ወፀ። ጲላጦስ ድማ እንሆ እቲ ሰብኣይ በሎም። ሊቃውንቲ ካህናትን እቶም ገላውን ምስ ረኣይዎ ስቐሎ ስቐሎ ኢሎም ጫውጫው በሉ። ጲላጦስ ከዓ ኣነስ ሓንቲ በደል እኳ ኣይረኸብኩሉን፣ ንስኻትኩም ወሲድኩም ስቐልዎ በሎም። ኣይሁድ ከዓ ንሕና ሕጊ ኣሎና፣ ንሱ ንርእሱ ወዲ ኣምላኽ ገይሩ እዩ እሞ ከም ሕግና ክመውት ይግብኦ እዩ ኢሎም መለሱሉ። ጲላጦስ እዚ ዘረባ እዚ ምስ ሰምዐ ኣዝዩ ፈርሀ። ከም ብሓድሽ ናብ መጋባእያ ኣተወ እሞ ንየሱስ ኣታ ኻበይ ኢኻ በሎ። የሱስ ግና ኣይመለሰሉን። ጲላጦስ ከዓ ንኣይከ ኣይትዛረበኒ ዲኻ? ክስቕለካን ክፈትሓካን ስልጣን ከም ዘሎኒ ዶ ኣይትፈልጥን ኢኻ በሎ። የሱስ ከዓ ካብ ላዕሊ እንተ ዘይተዋህበካስ ኣባይ ስልጣን ኣይምሃለወካን ነይሩ፣ ስለዚ እቲ ኣባኻ ዝተሓዘኒ ሓጢኣቱ ዝገደደ እዩ ኢሉ መለሰሉ። ካብኡ ንነጆፍ ጲላጦስ ክፈትሖ ደለየ። ኣይሁድ ግና ነዚ እንተ ፈታሕካዮ ፈታው ቄሳር ኣይኮንካን፣ ርእሱ ኸንግስ ዝደሊ ዘበለ ኩሉ መቀናቕንቲ ቄሳር እዩ ኢሎም ጫውጫው በሉ። ጲላጦስ ነዚ ዘረባ ዝምሰምዐ ንየሱስ ናብ ወፃኢ ወሲዱ ኣብቲ ጸፍጸፍ ዝብልዎ ብእብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ። ድሮ ፋሲጋ ኣሳት ሳድሰይቲ ሰዓት ኣቢሉ ነበረ። ንኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ንዮ በሎ ንዮ በሎ ስቐሎ ኢሎም ጫውጫው በሉ። ጲላጦስ ከዓ ንንጉስኩም ዶ ክሰቕሎ በሎም። እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ሽዑ ክሰቕልዎ ኣሕሊፉ ሃቦም፣ ተቐቢሎም ድማ ወሰድዎ። መስቀሉ ጸይሩ ከዓ ቀረንቀራ ርእሲ ናብ እትብሃል ስፍራ ብእብራይስጢ ድማ ጎልጎታ እትብሃል ወፀ፣ ኣብኣ ስቐልዎ። ክልተ ካልኦት ድማ ምስኡ፣ ሓደ በዚ ሓደ በቲ የሱስ እውን ኣብ ማእከሎም። ጲላጦስ ድማ ጽሕፈት ጽሒፉ ኣብቲ መስቀል ኣንበሮ። እቲ ጽሕፈት ከዓ የሱስ ናዝራዊ ንጉስ ኣይሁድ ዝብል እዩ። እታ የሱስ ዝተሰቕለላ ስፍራ ጥቓ እታ ከተማ ስለ ዝነበረት ነቲ ጽሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ጽሕፈት ከዓ ብቋንቋ ኣብራይስጥን ሮሜን ጽርእን እዩ። ስለዚ እቶም ሊቃውንቲ ካህናት ኣይሁድ ንጲላጦስ ንሱ በዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር ንጉስ ኣይሁድ እዩ ኢልካስ ኣይትጽሓፍ በልዎ። ጲላጦስ ጸሓፍክዎ ጸሓፍኩ ኢሉ መለሰ። እቶም ዓቀይቲ ግና ንየሱስ ምስ ስቐልዎ ክዳውንቲ ኣልዒሎም ኣብ ኣርባዕተ ምስ መቐልዎ ነኒ ሓደ ዓቀይታይ ግዲኡ ነቲ ቐምሹ እውን ከምኡ። እቲ ቐምሹ ግና ካብ ላዕሊ ክሳዕ ታሕቲ ኩሎ እንተናኣእሉም ነበረ እምበር ስፋይ ኣይነበሮን። ንሓድ ሕዶም ከዓ ንዝበጽሐ ክበጽሖስ ዕጫ ድኣ ነውድቐሉ እምበር ኣይንቕደዶ ተባሃሃሉ። እቲ ክዳውንተይ ንርእሶም ተመቐልዎ፣ ንቐምሸይ እውን ዕጭ ተዋደቕሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ። ኣብ ጥቓ መስቀል የሱስ ከዓ ኣድዩን ሓብቲ ንኡ ማርያም ሰበይቲ ቅልዮጳን ማርያም መግደላዊትን ደው ኢለን ነበራ። የሱስ ነዲኡን ነቲ ዘፍቅሮ ወዲ መዝሙር እውን ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ፣ ነቲ ወዲ መዝሙር ከዓ እንሀ ኣዴኻ በሎ። እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤት ወሰዳ። የሱስ ነዲኡን ነቲ ዘፍቅሮ ወዲ መዝሙር እውን ኣብ ጥቓ ደው ኢሉን ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ፣ ነቲ ወዲ መዝሙር ከዓ እንሀ ኣዴኻ በሎ። እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ድሕርዚ የሱስ ኩሉ ከም እተፈጸመ ፈሊጡ
بتي صحف مأنت خفتسم تسمع كوبالي عقو ماتي الزمال أعق حانبري شعو ماتي الزمال أسفنك عب زنك سمع زاقيرم ناب عفو أغربولو يسوس كأنا تماتي الزمال أمستعامة تفتسمه بالي رؤسو عدناني نفسون وزات سلازي درو سنبت نبر أمو إتا سنبت تي أكبر تبع العامت سلازغونت إتي سقاهم عم مسكال مأنت غيحادر ما حقلتم سسبيرم كورروهم بتم أيهود نبيلاتوس لمنو شعو اتم عقيت مزيوم محقولت اتقداماين نايتم سوت تسقلن كالعين صبرو ناب يسوس مزقنا شع خمس موتر يوم محقولتو اي صبرون حاد خبتم عقيت قنا غورنو بخنات وقو بو بو خا دمن ماين وصه اتزرا اي خا مسكره مسكرون حقيو نسخه نسخاتكم انت تختامنو حق خم اتزاربه يفلطالو እቲ ኻብኡ ሓደ ዓጽሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዩ እዚ ዝኾነ ካልእ ጽሑፍ እውን እቶም ዝወግዎ ክርእይዎ እዮም ይብል እዩ ድሕርዚ ዮሴፍ በዓል ኣርማትያስ እቲ ንኣይሁድ ስለ ዝፈርሀ ብሕቡእ ወዲ መዝሙር የሱስ ዝነበረ ንሱ ስጋ የሱስ ክወስድ ንጲላጦስ ለመኖ ጲላጦስ ከዓ ፈቐደሉ ሽዑ ኸይዱ ንስጋ የሱስ ወሰዶ እቲ ቅድም ብለይቲ ናብ የሱስ መጺኡ ዝነበረ ኒቆዲሞስ ውን መጸ እሞ ኣሳት ሚእቲ ነጥሪ ዚኣክል ከርበን ዓልውን እትሕሶ ኣምጸ ንስጋ የሱስ ወሲዶም ከምቲ ልማድ ቀብሪ ኣይሁድን ኣጋናንዝኦምን ብበፍታ ምስ ሽቱ ገይሮም ገነዝዎ ኣብታ እተሰቕለላ ስፍራ ድማ ኣታኸልቲ ነበረ ኣብታ ኣታኸልቲ ኸዓ እተቐብርሉ ዘይብሉ ሓድሽ መቓብር ጸንሐ እቲ መቓብር ቀረባ ነበረ እሞ ድሮ ሰንበት ስለ ዝነበረ ንየሱስ ኣብኡ ኣንበርዎ معراف عسرا بتا قدامي تمعالت سمونغنا ماريام مجدلاويت جنا تسلمات كلو انجيها نابت مقابر متسات نتو امنخا كاب اف مقابر تفنكيلو رأيتو سرزن الساقويا نابسم ام بيتروسن نابتي يسوس زفقرو خالق ود مزبور متسيا نقويتانا خام مقابر وسيدوموو ابي كم زنبروو عين فلتن بلتوم بيتروسن اتحاد ود مزبورن كاوتو نابت مقابر ونكدو كلتي عطوان بحان ساقويه يؤمو اتحادو ود مزمور نبيتروس قدمو عبت مقابر ون قدم بتحي دانينو انتت امتخا او مقانز رأيه قناخا اي عطوان شعو سمقون بيتروس در دحر امتيو نابت مقابر عطوه نت مقانز ون تنبيرو رأيو اتعبر اسوز نبرا مقارم يخان نبينو تتقديل نبرا امبر مست مقانز اي نبرن شعو اتقدمنا مقابر زمتخال ود مزمور دما عطوه نتو خاب موتات كتنس ايق بو ايو زيبل صحفقنا اي سو عالوان نبار امو رؤيو امني شعو اتوم دك امزامورتو ناب بيتوم تملسو ماريام قنا ابتا اف مقابر دو الى تبك نبارت ناب خييت كان ابت مقابر دنين الى ابتا سقا يسوس نبارو تساعدا خداون تتخل نخل تملاخ حادة بترقاس حادة بترقاز رأييت نساتوم كا اات السبيتي انتاي بكي كالو بلوا نسان قويتاي وسيدومو ኣበይ ከም ዘንበርዎ ከዓ ኣይፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንየሱስ ደው ኢሉ ረኣየቶ የሱስ ምዃኑ ግና ኣይፈለጠትን የሱስ ከዓ ኣቲ ሰበይቲ እንታይ የብኬክ ኣሎ ንመንስ ትደሊ ኣለኽ በላ ንሳ ኸዓ ሓላው ኣታኽልቲ መሲልዋ ጐይታይ ንስኻ ኣልዒልካያ እንተ ኮንካስ ኣነ ክወስዶ ኣበይ ከም ዘንበርካያ ንገረኒ በለቶ የሱስ ከዓ ማርያም በላ ንሳ ድማ ግልጽ ኢላ ብእብራይስጢ ረቡኒ ትርጉሙ መምህረይ ማለት እዩ የሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግና ኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ ማርያም መግደላዊት ንጐይታ ከም ዝረኣየቶን እዚ እውን ከም ዝበላ ኸይዳ ነቶም ደቂ መዛሙርቲ ነገረቶም በታ ቐዳሜይቲ መዓልቲ ሰሙን ምድሪ ምስ መሰየ እቶም ደቂ መዛሙርቱ ነቶም ኣይሁድ ስለ ዝፈርህዎም ማዓፁ ተሸጊሩ ነበረ እሞ የሱስ ኣብታ ተኣኪቦም ላ ዘለዉ መጺኡ ኣብ ማእከሎም ደው ኢሉ ሰላም ንኣኻትኩም ይኹም በሎም እዚ ምስ በሎም ከዓ ኣእዳውን ጐድኑን ኣርኣዮም እቶም ደቂ መዛሙርቲ እውን ንጐይታ ምስ ረኣይዎ ተሓጐሱ ሽዑ የሱስ ከም ብሓድሽ ሰላም ንኣኻትኩም ይኹን ከምቲ ኣቦ ንኣይ ዝለኣኸኒ ኣነ እውን ከምኡ እልእከኩም ኣለኹ በሎም እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ ሓጢኣቶም ንዝሓደኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም እዩ በሎም
እቲ ድዲሞስ ዝበሃል ቶማስ ሓደ ካብቶም 10 ወክልተግና የሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቂ መዛሙርቲ ኸዓ ንጐይታ ርኢናዮ በልዎ። ንሱ ግና 10 እቲ ሽንካር ኣብ ኢዱ እንተ ዘይርኢኹ፣ ኣጻብዒ ድማ ኣብቲ እተሸንከሮ እንተ ዘይእትኹ፣ ኣብ ጐኑ እውን ኢደይ እንተ ዘይእትኹ ኣይኣምንን እየ በሎም። ድሕርዚ 8 መዓልቲ ኸዓ እቶም ደቂ መዛሙርቱ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። መዓጹ ተሸጊሩ ከሎ የሱስ መጸ። ኣብ ማእከሎም ደው ኢሉ እውን ሰላም ንኣኻትኩም ይኹን በሎም። ድሓር ከዓ ቶማስ ኣጻብዕካ ናብዚ ኣምጽእ፣ ንእዳወይ እውን ርአ፣ ኢድካ ኸዓ ናብዚ ኣምጽእ እሞ ናብ ጐድነ ያእትዎ፣ ኣማነ እምበር ዘይኣማነ ኣይትኹን በሎ። ቶማስ መሊሱ ኸዓ ጐይታይን ኣምላኸይን በሎ። የሱስ ከዓ ሳላ ዝርኢኻኒ ኢኻ ዝኣመንካ፣ እቶም ከይረኣዩ ዘይኣምኑ ብፁኣን እዮም በሎ። የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ። ግና ኸየሱስ ንሱ ወዲ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ ህይወት ክትረኽቡ እዩ እዚ እተጻሕፈ። ምዕራፍ 21 ድሕርዚ ኸዓ የሱስ ንደቂ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም። በዚ ከምዚ እውን ተራእዮም፣ ስምዖን ጴጥሮስን ዲድሞስ ዝብልዎ ቶማስን፣ ናትናኤል በዓል ቃና ገሊላን፣ ደቂ ዘብዴዎስን፣ ክልተ ካልኦት ከዓ ካብ ደቂ መዛሙርቱን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከዓ ንሕና እውን ምሳኻ ንኸይድ በልዎ። ወፂኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ የሱስ ኣብ ገምገም ደው በለ። እቶም ደቂ መዛሙርቱ ግና የሱስ ምዃኑ ኣይፈለጡን። የሱስ ከዓ ደቀይ ገለ ዝብላዕዶ ኣለኩም በሎም። ንሳቶም የብልናን ኢሎም መለሱሉ። ንሱ ከዓ ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቦ ኢኹም በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወዲ መዝሙር ከዓን ጴጥሮስ ጐይታና እምበር እዩ በሎ። ስምዖን ጴጥሮስ ድማ ጐይታ ይምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቂ መዛሙርቲ ድማ ካብ ምድሪ ኣሳት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ኸዓ ጓህርን ዓሳ ኣብ ልዕሊኡን እንጌራ ረአዩ። የሱስ ከዓ ካብዚ ሕጂ ዝገፈፍኩምዎ ዓሳ ኣምጽኡ በሎም። ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ። ክሳዕ ክንዲዚ ብዙሓት ክነሶም ሲ እቲ መርበብ ኣይተቐደን። የሱስ ድማ ንዑ ተመስሑ በሎም። እቶም ደቂ መዛሙርቲ ኸዓ ጐይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። የሱስ መጺኡ ነቲ እንጌራ ኣልዒሉ ሃቦም፣ ከምኡውን ነቲ ዓሳ። የሱስ ድሕሪ ኻብ ሞታት ምስንስኡ ንደቂ መዛሙርቱ ተገልጸሎም እዚ ሳልሳይ ግዜኡ እዩ። ምስ ተመስሑ ኸዓ የሱስ ንስምዖን ጴጥሮስ ስምዖን ወዲዮና ካብ እዚኣቶም ኣብ ልጽካዶ ተፍቅረኒ ኢኻ በሎ። ንሱ ኸዓ እወ ጐይታይ ኣነ ኸም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ዕያውተይ ኣብልዕ በሎ። ከም ብሓድሽ ከዓ ካልኣይ ግዜ ስምዖን ወዲዮና ተፍቅረኒ ዶ ኢኻ በሎ። ንሱ እወ ጐይታይ ኣነ ኸም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ኸዓ ኣባጊዒ ሓልው በሎ። ሳልሳይ ድማ ስምዖን ወዲዮና ተፍቅረኒ ዶ ኢኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበሎ ጐህዩ ጐይታይ ንስኻ ኩሉ ትፈልጥ ኣለኻ፣ ኣነ ኸም ዘፍቅረካ እውን ትፈልጥ ኣለኻ በሎ። የሱስ ከዓ ኣባጊዒ ኣብልዕ፣ ንስኻ በጽሒ ከለኻ በዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ። ምስ ኣረካ ግና ኣእዳብካ ኸም እተልዕል እሞ ካልእ ኸም ዘዕጥቐካ ናይ ዘይደልኻዮ እውን ከም ዝወስተካ ብሓቂ ብሓቂ እብለካ ኣለኹ በሎ። ብኸመይ ዝመሰለ ሞት ንኣምላኽ ከኽብረኹም ዘለዎ ምእንቲ ክሕብረሉ እዩ እዚ ዝበለ። እዚ ምስ ተዛረበ ኸዓ ሰዓበኒ በሎ። ጴጥሮስ ድማ ግልጽ ኢሉ ነቲ የሱስ ዘፍቅሮ ወደ መዝሙር ክስዕብ ከሎ ረአዮ። ንሱ እቲ ክድረሩ ከለዉ ኣብ ልቢ የሱስ ጽጊዕ ኢሉ ተቐሚጡ ዝነበረ እሞ ጐይታይ ኣሕልፉ ዝህበካ መን እዩ ዝበሎ እዩ። ሽዑ ጴጥሮስ ንኡኡ ርእዩ ንየሱስ ጐይታይ እዚ ኸ ኸመይ ምዃኑ በሎ። የሱስ ከዓ ክሳዕ ዝመጽእ ክጸንሕ እንተፈተኹ ኸ እንታይ ገዲሱካ? ንስኻ ግዳ ሰዓበኒ በሎ። ስለዚ እቲ ወደ መዝሙር
እቲ ከምዘይ መውት እዚ ዘረባ እዚ ኣብ ማእከል ኣሕዋት ወፀ። የሱስ ግና ክሳዕ ዝመፅእ ክፀንሕ እንተፈትኹኸ እንታይ ገዲሱ ካበለ እምበር ኣይመውትን እዩስ ኣይበሎን። እቲ ብዛዕባ እዚ ዝመስከረን ዝፀሓፈን እዚ ወዲ መዝሙር እዚ እዩ። እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና። የሱስ ዝገበሮ ግብሪ ድማ ብዙሕ ካልእ ኣሎ። ኩሉ በብሓደ ተፃሒፉ እንተዝኸውን ሲ ነቲ እተፃሕፈ መፅሓፍቲ ኩሉ ዓለም እኳ ኣይ መኣኸለቶን ይመስለኒ።